እግዚኣብሔር። ሃሌሉያ። ኦ ኢየሱስ፣ ሃሌሉያ። እቲ ሕያዋይ ጓሳ ኣነ እየ። እቲ ሕያዋይ ጓሳ ህይወቱ በጃ ኣባጊዑ የሕልፍ ይብል ናይ እግዚኣብሔር ቃል። ሃሌሉያ፣ ሃሌሉያ ኢየሱስ። ኦ ተበጃዊና ኢየሱስ፣ ሓላዊና ኢየሱስ፣ ደጋፊና ኢየሱስ። ሃሌሉያ። እስኪ ነዚ ኣምላኽ እዚ ነመስግኖ፣ ነቲ ዝጥንቀቐልና ኣምላኽ፣ ነቲ ዝግደሰልና ኣምላኽ። ሃሌሉያ። ነቲ ዘፍቀረና ኣምላኽ። ሃሌሉያ። ነቲ ህይወቱ ዘሕለፈልና ኣምላኽ። ሃሌሉያ። ተመስገን ንበሎ ንእግዚኣብሔር። እግዚኣብሔር ይመስገን። ስምካ ክቡር እዩ እሞ ተመስገን። ዓብዪ ክንስኻ እግዚኣብሔር ኣይነዓቅካንን። ዓብዪ ክንስኻ እግዚኣብሔር ሆይ ተበጂኻኒ ኢኻ እሞ ተመስገን ንበሎ። ሃሌሉያ፣ ሃሌሉያ የሱስ። እቲ ሕያዋይ ጓሳ ኣነ እየ ኢሉ። እቲ ሕያዋይ ጓሳ ህይወቱ በጃ ኣባጊዕ የሕልፍ። ካብዚ መጓሰ እዚ ዘይኮና ካልኦት ኣባጊዕ እውን ኣለዋኒ፣ ንኣኣተን ድማ ከምጽአን እየ፣ ቃለይ እውን ክሰምዓ እየን። ሃሌሉያ። ሓደ መጓሰ ክኾና እየን፣ ጓሰአን እውን ሓደ እዩ። ሃሌሉያ። እግዚኣብሔር ሲ በቃ ሰናይ እዩ። በጃ ህይወቱ ድማ የሕልፍ። ሃሌሉያ። ነቲ ናቱ መጓሰ ጥራይ ዘይኮነስ፣ እተን ኣምላኸይን ጎይታየን ኢለን ዘይተቐበልኦ እውን፣ ሃሌሉያ፣ ይከናኸነን። ሃሌሉያ። ይግደሰለን። እግዚኣብሔር ይመስገን። ሃሌሉያ። እግዚኣብሔር ኢሉ፣ ንጻድቅን ንረሲእንሲ ብሓደ ዝናብ የዝንብ። ፍቕሪ እዩ በቃ እግዚኣብሔር። ሃሌሉያ። ዝጥንቀቐልና ኣምላኽ እዩ። እግዚኣብሔር ይመስገን። ዝድገፈና እግዚኣብሔር፣ ከምኡ ገይሩ ዘፍቅረናን ዝግደሰልናን የብልናን። ሃሌሉያ። ኢየሱስ ተባጃዊየይ። ሃሌሉያ። ኢየሱስ መድሓኒየይ። ሃሌሉያ። ኢድካ ትሰድድ እሞ ንህያው ዘበለ ብበረኸትካ እተጽግብ ኣምላኽ። ሃሌሉያ። ስለ ምሕረትካ ተመስገን፣ ስለ ፍቕርኻ ተመስገን እግዚኣብሔር፣ ስለ ምክንኻንካ ተመስገን እግዚኣብሔር። ሃሌሉያ። እግዚኣብሔር ሰናይ ምዃኑን ጣዕሙን ረኣዩ፣ ኣብኡ ዝውከል ሰብ ብፁዕ እዩ። ነቶም ዝፈርህዎ ገለ እኳ ኣይጎድሎምን እዩ እሞ፣ ኣቱም ቅዱሳኑ ንእግዚኣብሔር ፍርህዎ። ኮራኹር ኣናብስ ይስእኑን ይጠምዩን፣ ንእግዚኣብሔር ዝደልይዎ ግና ሰናይ ዘበለ ከቶ ኣይክገድሎምን እዩ። እግዚኣብሔር ይመስገን። ሃሌሉያ። የሱስ፣ ሰናይ ዘበለ ኣይጎደለናን እግዚኣብሔር። ንስኻ ሰናይ ኢኻ እግዚኣብሔር። ንስኻ ፍቕሪ ኢኻ እግዚኣብሔር። ጥዒምናካ እግዚኣብሔር፣ ርኢናካ እግዚኣብሔር። ሃሌሉያ የሱስ፣ ኩሉ ግዜ ምሳና እግዚኣብሔር። ካብ እከይ ዘበለ ትሕልወና፣ ካብ መከራ ተናግፈና ኣምላኽ ተባረኽ። ካሊእ ቋንቋ የብልናን እግዚኣብሔር፣ ተመስገን እዩ ቋንቋና። ምሕረትካ፣ ለውሃትካ፣ ፍቕርኻ፣ ሃሌሉያ። ሓልዮትካ ኣብ ጽባሕ እምብዛ በዚሑልና እሞ ተመስገን እግዚኣብሔር። ኣይጎደልናን ካብቲ ሰናይካ እግዚኣብሔር። ብባህሪኻ ሰናይ ኢኻ እግዚኣብሔር። ሰናይ ድማ ትገብር። ሃሌሉያ። ሓንቲ ክፉእ እኳ ኣይረኣናልካን እግዚኣብሔር። ብፍቕሪ እግዚኣብሔር ትሕብሕበና። ሃሌሉያ። ጸሎትና ትሰምዕ እግዚኣብሔር። ኦ ኢየሱስ፣ እስኪ ኣምልኽዎ ንእግዚኣብሔር፣ ተመስገን በልዎ። ነቲ ሰናይ ዝኾነ ኣምላኽ፣ ነቲ ፍቕሪ ዝኾነ ኣምላኽ፣ ነቲ ተበጃዊና፣ ሃሌሉያ፣ ጭራሽ ዘይጠፋእኹምሲ ብምሕረቱ እዩ ተባሂሉ ተጻሒፉ እዩ። እግዚኣብሔር ይመስገን። ስለ ምሕረቱ ተመስገን እግዚኣብሔር። ብሩኽ ኢኻ እግዚኣብሔር፣ ተመስገን። ኦ ኢየሱስ ተመስገን፣ ተመስገን። ሃሌሉያ ኢየሱስ፣ ሃሌሉያ። ተባረኽ እግዚኣብሔር። ክደክም ከለኹ ዘበራትዓኒ፣ ክሓዝን ከለኹ፣ ክሓዝን ከለኹ ዘጸናንዓኒ፣ ኣብ ግዜ ጸበባይ፣ ኣብ ግዜ ጸበባይ ልኢኹ ንቓሉ የበራትዓኒ። ኢየሱስ ጐይታ ባዕሉ። በይነይ ኣይኮንኩን፣ ኣሎኒ ካልኣይ፣ ደኺመ በርቲዐ። ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ የሱስ ኣሎ ምሳይ፣ የሱስ ኣሎ ምሳይ። ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ የሱስ ኣሎ ምሳይ፣ የሱስ ኣሎ ምሳይ። ተበጃዊና ዝኾነ የሱስ ዘፍቀረና ኣምላኽ፣ ሃሌሉያ፣ ካባና ኣይፍለይን እዩ። ሃሌሉያ፣ የሱስ ዘለኣለም ምሳና እዩ። እግዚኣብሔር ይመስገን። ኣይልወጥን እዩ እግዚኣብሔር፣ ከም ሰብ ኣይኮነን እግዚኣብሔር። ሃሌሉያ። ክደክም ከለኹ ዘበራትዓኒ፣ ክሓዝን ከለኹ፣ ክሓዝን ከለኹ ዘጸናንዓኒ፣ ኣብ ግዜ መከራይ፣ ኣብ ግዜ መከራይ ልኢኹ ንቓሉ የበራትዓኒ። የሱስ ጐይታ ባዕሉ። በይነይ ኣይኮንኩን፣ ኣሎኒ ካልኣይ፣ ደኺመ በርቲዐ ዘይፍለ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ የሱስ ኣሎ ምሳይ፣ የሱስ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ። የሱስ ኣሎ ምሳይ፣ የሱስ ኣሎ ምሳይ። ኣምላኽ ካበይ ኣሎ ኢሉ ዙርያይ ዝኸበቡ፣ ኣቦ ከም ዘይብለይ ርእሰይ ዝኸዓቡ፣ ኢዱ ረዲኡ ኣሎ ምሳይ፣ የሱስ ኣሎ ምሳይ። ንድሌትኪ ብጽቡቕ ዘጽግብ፣ ሃሌሉያ። ንንእስነትኪ ከም ንስሪ ዘሕድስ፣ ሃሌሉያ የሱስ። ንሕማምኪ ዘበለ ዝፍውስ እግዚኣብሔር ይመስገን፣ ሃሌሉያ። ኣሎ ምሳና እግዚኣብሔር፣ ኣይተለወጠን እግዚኣብሔር፣ ሃሌሉያ። ክደክም ከለኹ ዘበራትዓኒ፣ ክሓዝን ከለኹ ዘጸናንዓኒ፣ ኣብ ግዜ ጸበባይ ልኢኹ ንቓሉ የበራትዓኒ፣ የሱስ ጐይታ ባዕሉ። በይነይ ኣይኮንኩን፣ ኣሎኒ ካልኣይ፣ ደኺመ በርቲዐ ዘይፍለ ካባይ። ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ። የሱስ ኣሎ ምሳይ፣ የሱስ ኣሎ ምሳይ። እግዚኣብሔር ንነፍሲ ባሮቱ ይብጀወን። ሃሌሉያ። ካብቶም ኣብኡ ዝዕቀቡ ኸዓ ሓደ እኳ ኣይኩነንን እዩ። ሃሌሉያ የሱስ። ሃሌሉያ። ምስዚ ኩሉ ዕቤቱ እግዚኣብሔር ኣይንዕቕን። ኢየሱስ ዓብዪ ክነሱ፣ ሃሌሉያ፣ ስልጡን ክንሱ እግዚኣብሔር ይመስገን። ኣይንዕቕን ግን እግዚኣብሔር። ንሓደ ሰብ ግን ሸለል ኣይብልን እግዚኣብሔር ይመስገን። ንሓደ ሰብ እኳ ኣይገድፍን ኣይጥንጥንን፣ ሃሌሉያ፣ ዕሽሽ ኣይብልን እግዚኣብሔር ይመስገን። እስከ ሕጂ ካብ ዘለናዮ ተሲእና እውን እግዚኣብሔር ዓብዪ ኢኻ ክንብሎ ኢና። እግዚኣብሔር ይመስገን። ዘመናትካ ኣይልወጥን፣ ሃሌሉያ። ነገስታት ይሓልፉ፣ እግዚኣብሔር ይመስገን፣ ነገስታት ግና ይትክኡ። ንስኻ ግን ዘልኣለም ኢኻ ክንብሎ ኢና። እግዚኣብሔር ይመስገን። ሃሌሉያ ኢየሱስ፣ ሃሌሉያ። ኦ ኢየሱስ፣ ሃሌሉያ ኢየሱስ፣ ኦ ኢየሱስ፣ ዘመናትካ ኣይልወጥን እግዚኣብሔር። ሃሌሉያ ኢየሱስ። ከማኻ ዝበለ ኣምላኽ የልቦ፣ ከማኻ ዝበለ ከውሒ የልቦ፣ ከማኻ ዝበለ ኣምላኽ የልቦ፣ ከማኻ ዝበለ ከውሒ የልቦ፣ ከማኻ ዝበለ ኣምላኽ የልቦ፣ ከማኻ ዝበለ ከውሒ የልቦ፣ ከማኻ ዝበለ ኣምላኽ የልቦን፣ ከማኻ ዝበለ ከውሒ የልቦ፣ ከማኻ ዝበለ ኣምላኽ የልቦ፣ ከማኻ ዝበለ ከውሒ የልቦ፣ ከማኻ ዝበለ ኣምላኽ የልቦን፣ ከማኻ ዝበለ ከውሒ የልቦ፣ ከማኻ ዝበለ ኣምላኽ የልቦ፣ ከማኻ ዝበለ ከውሒ የልቦ፣ ከማኻ ዝበለ ኣምላኽ የልቦን፣ ከማኻ ዝበለ ከውሒ የልቦ። ዘመናት ክሓልፍ፣ ዘመናት ክትካእ፣ ነገስታት ክሓልፉ፣ ነገስታት ክትክኡ፣ እግዚኣብሔር ግን ኣሎ ኣብ ዙፋንካ፣ ዘመናት ዘይልውጠካ ዘላለም። እግዚኣብሔር ግን ኣሎ ኣብ ዙፋንካ፣ ዘመናት ዘይልውጠካ። ዝበለ ኣምላኽ የልቦ፣ ከማኻ ዝበለ ከውሒ የልቦ፣ ከማኻ ዝበለ ኣምላኽ የልቦን፣ ከማኻ ዝበለ ከውሒ የልቦ፣ ከማኻ፣ ከማኻ ዝበለ ኣምላኽ የልቦ፣ ከማኻ ዝበለ ከውሒ የልቦ፣ ከማኻ ዝበለ ኣምላኽ የልቦን፣ ከማኻ ዝበለ ከውሒ የልቦ። ዘመናት፣ ዘመናት ክሓልፍ፣ ዘመናት ክትክው፣ ነገስታት ክሓልው፣ ነገስታት ክትክው፣ ዘመናት፣ ዘመናት ክሓልው፣ ዘመናት ክትክው፣ ነገስታት፣ ነገስታት ክሓልፉ፣ ነገስታት ክትክው። እግዚኣብሔር ግን ኣሎ ኣብ ዙፋንካ፣ ዘመናት ዘይልውጠካ ዘለኣለም። እግዚኣብሔር ግን ኣሎ ኣብ ዙፋንካ፣ ዘመናት ዘይልውጠካ። ከማኻ፣ ከማኻ ዝበለ ኣምላኽ የልቦ፣ ከማኻ ዝበለ ከውሒ የልቦ፣ ከማኻ ዝበለ ኣምላኽ የልቦን፣ ከማኻ ዝበለ ከውሒ የልቦ፣ ከማኻ፣ ከማኻ ዝበለ ኣምላኽ የልቦ፣ ከማኻ ዝበለ ከውሒ የልቦ፣ ከማኻ ዝበለ ኣምላኽ የልቦን፣ ከማኻ ዝበለ ከውሒ የልቦ። ዘመናት ክሓልፍ፣ ዘመናት ክሓልፍ፣ ዘመናት ክትካእ፣ ነገስታት ክሓልፉ፣ ነገስታት፣ ዘመናት፣ ዘመናት ክሓልፉ፣ ዘመናት ክትካእ፣ ነገስታት፣ ነገስታት ክሓልፉ፣ ነገስታት ክትክኡ። እግዚኣብሔር ግን ኣሎ ኣብ ዙፋንካ፣ ዘመናት ዘይልውጠካ ዘለኣለም። እግዚኣብሔር ግን ኣሎ ኣብ ዙፋንካ፣ ዘመናት ዘይልውጠካ። እግዚኣብሔር ግን ኣሎ ኣብ ዙፋንካ፣ ዘመናት ዘይልውጠካ ዘለኣለም። እግዚኣብሔር ግን ኣሎ ኣብ ዙፋንካ፣ ዘመናት ዘይልውጠካ። ኦ ንረድኤተይ፣ ኦ ንልዕልናኻ፣ ኦ ሰማያት፣ ኦ ደመናታት፣ ኦ ዝተወጻሕካ፣ ኦ መን ይመስለካ? ኦ ንረድኤተይ፣ ኦ ብልዕልናኻ፣ ኦ ሰማያት፣ ኦ ደመና። ይመስለካ? መን፣ መን፣ መን ይመስለካ? መን፣ መን ይመስለካ? መን፣ መን ይመስለካ? መን? ጎይታ፣ ይግረም ኣለኹ በሰራርሓኻ፣ የሱስ፣ ይግረም ኣለኹ በሰራርሓኻ። ጎይታ፣ እግረም ኣለኹ በሰራርሓኻ፣ የሱስ፣ እግረም ኣለኹ በሰራርሓኻ። ስራሕካስ ምሉእ እዩ፣ ግብሪ ኣእዳውካስ ድንቂ እዩ። ስራሕካስ ፍሉይ እዩ፣ ግብሪ ኣእዳውካስ ፍሉይ እዩ። ስራሕካስ ፍሉይ እዩ፣ ግብሪ ኣእዳውካስ ድንቂ እዩ። ስራሕካስ ፍሉይ እዩ፣ ግብሪ ኣእዳውካስ ፍሉይ እዩ። ጎይታ፣ ይግረም ኣለኹ በሰራርሓኻ፣ የሱስ፣ እግረም ኣለኹ በሰራርሓኻ። ጎይታ፣ እግረም ኣለኹ በሰራርሓኻ፣ የሱስ፣ እግረም ኣለኹ በሰራርሓኻ። ስራሕካስ ፍሉይ እዩ፣ ግብሪ ኣእዳውካስ ድንቂ እዩ። ስራሕካስ ፍሉይ እዩ፣ ግብሪ ኣእዳውካስ ፍሉይ እዩ። ስራሕካስ ፍሉይ እዩ፣ ግብሪ ኣእዳውካስ ድንቂ እዩ። ስራሕካስ ፍሉይ እዩ፣ ግብሪ ኣእዳው ጎይታ። ጎይታ፣ እግረም ኣለኹ በሰራርሓኻ፣ የሱስ፣ እግረም ኣለኹ በሰራርሓኻ። ጎይታ፣ ጎይታ፣ እግረም ኣለኹ በሰራርሓኻ፣ የሱስ፣ እድነቕ ኣለኹ በሰራርሓኻ። ስራሕካስ ፍሉይ እዩ፣ ግብሪ ኣእዳውካስ ድንቂ እዩ። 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 ንሰማይ ናብ ምድሪ ክትፈልዮ ከሎኻ፣ ንማያት ካብ ንቑጽ ክትፈልዮ ከሎኻ፣ ንሰማይ ካብ ምድሪ ክትፈልዮ ከሎኻ፣ ንማያት ካብ ንቑጽ ክትፈልዮ ከሎኻ፣ መን ነይሩ፣ መን ነይሩ፣ መን ነይሩ ዝሓገዘካ? ንስኻ ኢኻ በይንኻ፣ በይንኻ ኢኻ ነዚ ኩሉ ዝገበርካ። ንሰማይ ካብ ምድሪ ክትፈልዮ ከሎኻ፣ ንማያት ካብ ንቑጽ ክትፈልዮ ከሎኻ፣ ንሰማይ ካብ ምድሪ ክትፈልዮ ከሎኻ፣ ንማያት ካብ ንቑጽ ክትፈልዮ ከሎኻ፣ መን ነይሩ፣ መን ነይሩ፣ መን ነይሩ ዝሓገዘካ? ንስኻ ኢኻ በይንኻ፣ በይንኻ ኢኻ ነዚ ኩሉ ዝገበርካ። ከመይ፣ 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 ከመይ ዝበልካ ኣምላኽ ኢኻ፣ እግረም ኣለኹ ብኣኻ። ከመይ፣ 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 ከመይ ዝበልካ ኣምላኽ ኢኻ፣ እግረም ኣለኹ። ከመይ፣ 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 ከመይ ዝበልካ ኣምላኽ ኢኻ፣ እግረም ኣለኹ። ከመይ፣ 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 ከመይ ዝበልካ ኣምላኽ ኢኻ፣ እግረም ኣለኹ ብኣኻ። ብዘይ ደገፍ፣ ብዘይ ምኽሪ፣ ብዘይ ሓገዝ፣ ብዘይ ጻዕሪ ጽቡቕ ጌርካዮ ኣምላኽ ክብሪ። ብዘይ ደገፍ፣ ብዘይ ምኽሪ፣ ብዘይ ሓገዝ፣ ብዘይ ጻዕሪ ጽቡቕ ጌርካዮ ኣምላኽ ክብሪ። ብዘይ ደገፍ፣ ብዘይ ምኽሪ፣ ብዘይ ሓገዝ፣ ብዘይ ጻዕሪ ጽቡቕ ጌርካዮ ኣምላኽ ክብሪ። ንባሕሪ ኣብ ክልተ ክትከፍሎ ከለኻ፣ ተኺልካ ከም ዓንዲ ተቑሞ ከለኻ፣ ንባሕሪ ኣብ ክልተ ክትከፍሎ ከለኻ፣ ተኺልካ ከም ዓንዲ ተቑሞ ከለኻ፣ መን ነይሩ፣ መን ነይሩ፣ መን ነይሩ ዝሓገዘካ? በይንኻ ኢኻ፣ በይንኻ፣ በይንኻ ኢኻ ነዚ ኩሉ ዝገበርካ። ከመይ፣ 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 ከመይ ዝበልካ ኣምላኽ ኢኻ፣ እግረም ኣለኹ ብኣኻ። ከመይ፣ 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 ከመይ ዝበልካ ኣምላኽ ኢኻ፣ እግረም ኣለኹ። ከመይ፣ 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 ከመይ ዝበልካ ኣምላኽ ኢኻ፣ እግረም ኣለኹ ብኣኻ። ከመይ፣ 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 ከመይ ዝበልካ ኣምላኽ ኢኻ፣ እግረም ኣለኹ። ከመይ፣ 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 ከመይ ዝበልካ ኣምላኽ ኢኻ፣ እግረም ኣለኹ ብኣኻ። ብዘይ ደገፍ፣ ብዘይ ምኽሪ፣ ብዘይ ሓገዝ፣ ብዘይ ጻዕሪ ጽቡቕ ጌርካዮ ኣምላኽ ምኽሪ። ብዘይ ደገፍ፣ ብዘይ ምኽሪ፣ ብዘይ ሓገዝ፣ ብዘይ ጻዕሪ ጽቡቕ ጌርካዮ ኣምላኽ ክብሪ። ብዘይ ደገፍ፣ ብዘይ ምኽሪ፣ ብዘይ ሓገዝ፣ ብዘይ ጻዕሪ ጽቡቕ ጌርካዮ ኣምላኽ ክብሪ። ከመይ፣ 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 ከመይ ዝበልካ ኣምላኽ ኢኻ፣ እግረም ኣለኹ ብኣኻ። ከመይ፣ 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 ከመይ ዝበልካ ኣምላኽ ኢኻ፣ እግረም ኣለኹ ብኣኻ። ከመይ፣ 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 ከመይ ዝበልካ ኣምላኽ ኢኻ፣ እግረም ኣለኹ ብኣኻ። ጎይታ፣ እግረም ኣለኹ በሰራርዓኻ፣ የሱስ፣ እግረም ኣለኹ በሰራርዓኻ። ጎይታ፣ እግረም ኣለኹ በሰራርዓኻ፣ የሱስ፣ እግረም ኣለኹ በሰራርዓኻ። ስራሕካስ ፍሉይ እዩ፣ ክብሪ ኣእዳውካስ ድንቂ እዩ። ስራሕካስ ፍሉይ እዩ፣ ክብሪ ኣእዳውካስ ፍሉይ እዩ። ስራሕካስ ፍሉይ እዩ፣ ክብሪ ኣእዳውካስ ድንቂ እዩ። ስራሕካስ ፍሉይ እዩ፣ ክብሪ ኣእዳውካስ ድንቂ እዩ። ከመይ፣ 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 ከመይ ዝበልካ ኣምላኽ ኢኻ፣ እግረም ኣለኹ ብኣኻ። ከመይ፣ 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 ሃሌሉያ፣ ከመይ ዝበልካ ኣምላኽ ኢኻ፣ እግረም ኣለኹ። ከመይ፣ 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 ከመይ ዝበልካ ኣምላኽ ኢኻ፣ እግረም ኣለኹ። እግረም ኣለኹ ብኣኻ። ብዘይ ደገፍ፣ ብዘይ ምኽሪ፣ ብዘይ ሓገዝ፣ ብዘይ ጻዕሪ ጽቡቕ ጌርካዮ ኣምላኽ ክብሪ። ብዘይ ደገፍ፣ ብዘይ ምኽሪ፣ ብዘይ ሓገዝ፣ ብዘይ ጻዕሪ ጽቡቕ ጌርካዮ ኣምላኽ ክብሪ። ሃሌሉያ የሱስ። ጎይታ፣ እግረም ኣለኹ በሰራርሓኻ፣ የሱስ፣ እግረም ኣለኹ በሰራርሓኻ። ጎይታ፣ እግረም ኣለኹ በሰራርሓኻ፣ የሱስ፣ እግረም ኣለኹ በሰራርሓኻ። ኩሉ ትኽእል ዝመደብካዮ፣ ዝኽልክለካ ሓደ እኳ የለን። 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 ጎይታ፣ እግረም ኣለኹ በሰራርሓኻ፣ የሱስ፣ እግረም ኣለኹ በሰራርሓኻ። ጎይታ፣ እግረም ኣለኹ፣ የሱስ፣ እግረም ኣለኹ በሰራርሓኻ። መን ከ ዘይፈርህ? ተዛሪብካ መን ከ ዘይንቅጥቀጥ? ተዛሪብካ መን ከ ዘይፈርህ? መን ከ ዘይፈርህ? ተዛሪብካ መን ከ ዘይንቅጥቀጥ? ኣብ ቅድሜኻ ኩሉ ትኽእል ዝመደብካዮ፣ ዝኽልክለካ ሓደ እኳ የልቦን። ኩሉ ትኽእል ዝመደብካዮ፣ ዝኽልክለካ ሓደ እኳ የለን፣ የለን። ኩሉ ትኽእል ዝመደብካዮ፣ ዝኽልክለካ ሓደ እኳ የለን፣ የለን። ጎይታ ናይ ኩሉ ፍጥረት፣ ጎይታ ኢኻ ናይ ኩሉ ፍጥረት፣ ኣምላኽ ኢኻ ናይ ኩሉ ፍጥረት፣ ጎይታ ኢኻ ናይ ኩሉ ፍጥረት፣ ጎይታ ኢኻ ናይ ኩሉ ፍጥረት፣ ጎይታ ናይ ኩሉ ፍጥረት። ከማኻ ዝበለ ኣምላኽ የልቦ፣ ከማኻ ዝበለ ከውሒ የልቦ፣ ከማኻ ዝበለ ኣምላኽ የልቦን፣ ከማኻ ዝበለ ከውሒ የልቦ፣ ከማኻ ዝበለ፣ ከማኻ ዝበለ ኣምላኽ የልቦ፣ ከማኻ ዝበለ ከውሒ የልቦ፣ ከማኻ ዝበለ ኣምላኽ የልቦ፣ ከማኻ ዝበለ ከውሒ የልቦ፣ ከማኻ ዝበለ፣ ከማኻ ዝበለ ኣምላኽ የልቦ፣ የለን የሱስ፣ ከማኻ ዝበለ ከውሒ የልቦ፣ ከማኻ ዝበለ ኣምላኽ የልቦ፣ ከማኻ ዝበለ ከውሒ የልቦ፣ ከማኻ፣ ከማኻ ዝበለ ኣምላኽ የልቦ፣ ከማኻ፣ ከማኻ ዝበለ ከውሒ የልቦ፣ ከማኻ ዝበለ ኣምላኽ የልቦ፣ ከማኻ ዝበለ ከውሒ የልቦ፣ ከማኻ፣ ከማኻ ዝበለ ኣምላኽ የልቦ። የለን። ከማኻ ዝበለ ከውሒ የልቦ። ከማኻ ዝበለ ኣምላኽ የልቦ። ከማኻ ዝበለ ከውሒ የልቦ። ዘመናት ክሓልፉ፣ ዘመናት ክትክኡ፣ ነገስታት ክሓልፉ፣ ነገስታት ክትክኡ፣ እግዚኣብሔር ግን ኣለኻ ኣብ ዙፋንካ፣ ዘመናት ዘይልውጠካ ዘለኣለም። እግዚኣብሔር ግን ኣለኻ ኣብ ዙፋንካ፣ ዘመናት ዘይልውጠካ። እግዚኣብሔር ግን ኣለኻ ኣብ ዙፋንካ፣ ዘመናት ዘይልውጠካ። እግዚኣብሔር ግን ኣለኻ ኣብ ዙፋንካ፣ ዘመናት ዘይልውጠካ። ከማኻ ዝበለ ኣምላኽ የልቦ፣ ከማኻ ዝበለ ከውሒ የልቦ፣ ከማኻ ዝበለ ኣምላኽ የልቦን፣ ከማኻ ዝበለ ኣይተራእየን የሱስ። ከማኻ ዝበለ ኣምላኽ የልቦ፣ ከማኻ ዝበለ ከውሒ የልቦ፣ ከማኻ ዝበለ ኣምላኽ የልቦ፣ ከማኻ ዝበለ ከውሒ የልቦ። ዘመናት ክሓልፍ፣ ዘመናት ክትካእ፣ ነገስታት ክሓልፉ፣ ነገስታት ክትክኡ፣ እግዚኣብሔር ግን ኣለኻ ኣብ ዙፋንካ፣ ዘመናት ዘይልውጠካ ዘለኣለም። እግዚኣብሔር ግን ኣለኻ ኣብ ዙፋንካ፣ ዘመናት ዘይልውጠካ። ሃሌሉያ የሱስ። ሃሌሉያ። ከም ኣምላኽና ዝበለ ኣምላኽ የለን። ሃሌሉያ። ነገስታት ይሓልፉ፣ ነገስታት ይትክኡ፣ ኣምላኽና ግን መወዳእታ የብሉን። እግዚኣብሔር ይመስገን። መንግስትኻ መወዳእታ የብላን ይብል ናይ እግዚኣብሔር ቃል። ሃሌሉያ የሱስ። ከምዚ ዝበለ ኣምላኽ ኢና ነምልኽ። ሃሌሉያ። ሃሌሉያ ኢየሱስ። ሃሌሉያ። ገና ንእግዚኣብሔር ከነምልኾ ኢና። እግዚኣብሔር ይመስገን። ኢየሱስ፣ ሃሌሉያ። ኢየሱስ ዘይምነሱ፣ ሃሌሉያ። ብኹሉ ግብሩ ጻድቕ እዩ፣ ብኹሉ መገዱ ንሱ ሕያው እዩ። ራእይ ኩሉ ተግባር ኣእዳዉ እዩ። ነቶም ዝደልይዎ ይርከበሎም እዩ። ራእይ ኩሉ ተግባር ኣእዳዉ እዩ። ነቶም ዝደልይዎ ኣዝዩ ቀረባ እዩ። መን ዶ ኣሎ እንድዩ ኣብ ክንዳይ ደው ዝብል? ብኹነታት ከም ሰብ ጥራይ ዘይቕየር። እግዚኣብሔር፣ እግዚኣብሔር፣ እግዚኣብሔር ጥራይ እዩ መዘናን መወዳድርትን ፈጺሙ ዘይብሉ። መን ዶ፣ መን ዶ ኣሎ እንድዩ ኣብ ክንዳይ ደው ዝብል? ብኹነታት ከም ሰብ ጥራይ ዘይቕየር። እግዚኣብሔር፣ እግዚኣብሔር፣ እግዚኣብሔር ጥራይ እዩ መዘናን መወዳድርትን ፈጺሙ ዘይብሉ። ሃሌሉያ የሱስ። ክጭነቕ ከለኹ ኣጆኺ ይብለኒ፣ ክሓዝን ከለኹ የጸናንዓኒ። ኣብ ግዜ ፈተናይ ምሳይ ደው ዝበለ እግዚኣብሔር ጥራይ እዩ ንውሽጠይ ዘዕረፈ። ኣብ ግዜ ፈተናይ ምሳይ ደው ዝበለ እግዚኣብሔር ጥራይ እዩ ኣብ ክንዳይ ዝቖመ። መን ዶ ኣሎ እንድዩ ኣብ ክንዳይ ደው ዝብል? ብኹነታት ከም ሰብ ጥራይ ዘይቕየር። እግዚኣብሔር፣ እግዚኣብሔር፣ እግዚኣብሔር ጥራይ እዩ መዘናን መወዳድርትን ፈጺሙ። መን ዶ ኣሎ እንድዩ፣ መን ዶ ኣሎ እንድዩ ኣብ ክንዳይ ደው ዝብል? ብኹነታት ከም ሰብ ጥራይ ዘይቕየር። እግዚኣብሔር፣ እግዚኣብሔር፣ እግዚኣብሔር ጥራይ እዩ መዘናን መወዳድርትን ፈጺሙ ዘይብሉ። እግዚኣብሔር ብኹሉ ግብሩ ጻድቕ እዩ፣ ብኹሉ መገዱ ንሱ ሕያው እዩ። ራእይ ኩሉ ተግባር ኣእዳዉ እዩ። ነቶም ዝደልይዎ ኣዝዩ ቀረባ እዩ። ራእይ ኩሉ ተግባር ኣእዳዉ እዩ። ነቶም ዝደልይዎ ይርከበሎም እዩ። እግዚኣብሔር፣ እግዚኣብሔር ብኹሉ ግብሩ ጻድቕ እዩ፣ ብኹሉ መገዱ ንሱ ሕያው እዩ። ራእይ ኩሉ ተግባር ኣእዳዉ እዩ። ነቶም ዝደልይዎ ኣዝዩ ቀረባ እዩ። ራእይ ኩሉ ንኹሉ ዝኣሊ፣ ንኹሉ ዘፍቅር፣ ንርሱዕ ዝዝክር፣ ዝተዓጽወ መሳኹቲ ዘርሑ፣ ንሽግርን መከራን ፈቲሑ፣ ነቲ ጭኑቕ ናብ ራህዋ ዘውጽኦ፣ ንየሱስ ከ መን እዩ ዝመስሎ? ንኹሉ ዝሓሊ፣ ንኹሉ ዝሓሊ፣ ንኹሉ ዝኣሊ፣ ንኹሉ ዝኣሊ፣ ንኹሉ ዘፍቅር፣ ንኹሉ ዘፍቅር፣ ንርሱዕ ዝዝክር፣ ንርሱዕ ዝዝክር፣ ዝተዓጽወ መሳኹቲ ዘርሑ፣ ንሽግርን መከራን ፈቲሑ፣ ነቲ ጭኑቕ ናብ ራህዋ ዘውጽኦ፣ ንየሱስ ከ መን እዩ ዝመስሎ? ንኹሉ ዝሓሊ፣ ንኹሉ ዝሓሊ፣ ንኹሉ ዝኣሊ፣ ንኹሉ ዝኣሊ፣ ንኹሉ ዘፍቅር፣ ንርሱዕ ዝዝክር፣ ንርሱዕ ዝዝክር፣ ዝተዓጽወ መሳኹቲ ዘርሑ፣ ንሽግርን መከራን ፈቲሑ፣ ነቲ ጭኑቕ ናብ ራህዋ ዘምጽኦ፣ ኢየሱስ ከ መን እዩ ዝመስሎ? ኢየሱስ፣ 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 ጸውዕዎ ስሙ። ኢየሱስ፣ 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 ክንደይ ጥዑም ስም፣ ሃሌሉያ። ስሙ ዝጽውዕ ዘበለ ክድሕን እዩ። ሃሌሉያ፣ ኢየሱስ፣ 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 ኢየሱስ። ኣይሰልኪኻ ስለ ዘይባሪኻ፣ ተጊህካሉ ክልወጥ ባርያ። ኣይሰልኪኻ፣ ኣይሰልኪኻ ስለ ዘይባሪኻ፣ ሃሌሉያ፣ ተጊህካሉ ክልወጥ። ኣይሰልኪኻ፣ ኣይሰልኪኻ ስለ ዘይባሪኻ፣ ተጊህካሉ። ኣይሰልኪኻ፣ ኣይሰልኪኻ። ወእግዚኣብሔር ከም ቀደምካ ኣሎኻ። ኣብ ቦታ ጽድቂ ኣብ ቀረን ቅድስናኻ፣ ንረድኤተይ ኣብ ሰማያት ተወጣሕካ። ከማኻ ኣይርከብን የሱስ፣ መን ይመስለካ? ከማኻ ኣይርከብን የሱስ፣ መን ይመስለካ? ከማኻ፣ ከማኻ ኣይርከብን የሱስ፣ መን ይመስለካ? ከማኻ ኣይርከብን የሱስ፣ መን ይመስለካ? ኣይሰልኬኻን፣ ኣይሰልኬኻን ስለ ዘይባሪኻ፣ ሰጊድካሉ ክልወጥ። ኣይሰልኬኻን፣ ኣይሰልኬኻን ከማኻ ኣይርከብን የሱስ፣ መን ይመስለካ? ከማኻ ኣይርከብን የሱስ፣ መን ይመስለካ? የሱስ፣ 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 የሱስ። ኢየሱስ በሉ እስኪ፣ ሃሌሉያ። ኢየሱስ፣ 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 ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ። የሱስ፣ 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 የሱስ። ናይ ህይወተይ ንጉስ፣ ናይ ህይወተይ ንጉስ፣ ናይ ህይወተይ ንጉስ፣ ናይ ህይወተይ ንጉስ። ንኹሉ ዝሓሊ፣ ንኹሉ ዝኣሊ፣ ንኹሉ ዘፍቅር፣ ንርእሱ ዘፍቅር፣ ንኹሉ ዝኣሊ፣ ንኹሉ ዝኣሊ፣ ንኹሉ ዝሓሊ፣ ንኹሉ ዝሓሊ፣ ንኹሉ ዘፍቅር፣ ንኹሉ ዘፍቅር፣ ንርሱዕ ዝዝክር፣ ንርሱዕ ዝተዓጽወ፣ ዝተዓጽወ መሳኹቲ ዘርሑ፣ ንሽግርን መከራን ፈቲሑ፣ ነቲ ጭኑቕ ናብ ራህዋ ዘውጽኡ፣ ንየሱስ ከ መን እዩ ዝመስሎ? የሱስ በሉ ናይ መወዳእታ እስኪ። ኢየሱስ፣ ኢየሱስ፣ ክንደይ ጥዑም ስም። ኢየሱስ፣ ኢየሱስ፣ ነምልኸካ የሱስ። ኢየሱስ፣ ኢየሱስ፣ ዝፍውስ ስም። ኢየሱስ፣ ኢየሱስ፣ ሕቶታት ዝምልስ ስም። ኢየሱስ፣ ኢየሱስ፣ ዘናግፍ። ኢየሱስ፣ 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 ኢየሱስ። ክብሪ ንስምካ እግዚኣብሔር። ነኽብረካ ኣሎና፣ ንስምካ ልዕል ነብሎ። እግዚኣብሔር ኣምላኽና፣ ጸጋ ሂብካና፣ ኣብ ኣጸድካ ክንርከብ ክኢልና። ስለ ዝሃብካና ህይወት፣ ስለ ዝሃብካና ጥዕና፣ ስለቲ ኣባና ዝገለጽካዮ ጸጋን ምሕረትን እግዚኣብሔር ኣምላኽና፣ በዚ ረፍዲ እዚ እግዚኣብሔር ስምካ ልዕል ነብሎ ኣለና። ስምካ ይባረኽ። ኣብ ቅድሜኻ ክንቀውም ዝኸኣልና ንስኻ ስለ ዝፈቐድካ እዩ። ምሕረትካ ስለ ዝበዝሓልና እዩ። ኣብ ቅድሜኻ እግዚኣብሔር ኣምልኾና ከነቕርብ ብመንፈስ ተደጊፍና ክንሰግደልካ ዝኸኣልናስ ኩሉ ካባኻ እዩ። ወእግዚኣብሔር ስለቲ ዝሃብካና ዕድል፣ ስለቲ ዝረኸብናዮ በረኸት ዘበለ ኩሉ በዛ ሰዓት እዚኣ ግዜ ወሲድና ክብርን ምስጋናን ንዓኻ ንበካ ኣሎና። ንስኻ በይንኻ ኣብ ማእከልና ክብ ኢልካ ተረአ። ወጎይታ ተመስገን፣ ብህይወት ኣሎና፣ ኣብ ቤትካ ኣሎና። ወእግዚኣብሔር ጎይታ ሰራዊት ኣቦ ርስቲ ሂብካና፣ ኣድሒንካና፣ ኣባኻ ስፍራ ረኺብና ኢና እሞ እግዚኣብሔር እቲ ዘደንቕ ዝገበርካዮ ኣባና ጸብጺብና ዘይንውዶ ስለ ምድሓንና፣ ስለቲ ዝረኸብናዮ ናይ ዘላለም ህይወት ክብሪ ንበካ ኣሎና። ጎይታ፣ እዛ መዓልቲ እዚኣ ድማ ንኣኻ ንበካ፣ ንስኻ ግዝኣያ፣ ንኣኻ እተቐደሰት ትኹን። ኣብዛ ቦታ እዚኣ ንህዝብኻ እግዚኣብሔር፣ ኣብዛ ግዜ እዚኣ ንህዝብኻ ክትበጽሖ ንጽሊ። እዚ ቦታ እዚ ብህላውነትካ ምልኣዮ። ኣኼባና ኩሉ ብዛዕባኻ እዩ። ብዛዕባ እቲ ዝለኣኽካዮ ወድኻ የሱስ ክርስቶስ እዩ። ብዛዕባ ህይወት ዘላለም እዩ እሞ እግዚኣብሔር ኣምላኽና ብዘይ ብኣኻ ኣኼባና ኣይኹን። ንስኻ ዘለኻዮ ኣኼባ፣ ህላውነትካ ዘለዎ ኣኼባ፣ መንፈስካ ዝግለጸሉ ኣኼባ፣ ክብርኻ ዝረኣየሉ ኣኼባ፣ ንስኻ ቋሕ ኢልካ እትጥምቶን እትብህጎን ኣኼባ ይኹነልና። ወእግዚኣብሔር ኣምላኽና ባህ ኢሉካ ኣብ ማእከልና ተመላለስ። ብማእከልና ሕለፍ። ምሕዋይ ዘድልዮ ኣሕውዮ፣ ምፍታሕ ዘድልዮ ፍትሓዮ። ወእግዚኣብሔር ተኣምራት ኣብ ማእከልና ግበር። ወጎይታ ኩሉ ክብሪ ንኣኻ ንበካ፣ ስለ ዝሃብካና፣ ስለ መዘምራን ነመስግነካ። መመሊስካ እግዚኣብሔር ክትባርኾም፣ ቅብኣትካን ጸጋኻን ኣብ ልዕሊኦም ክበዝሕ ንጽሊ ኣሎና። ወጎይታ፣ እንሆ እስኻ ኢኻ ሂብካና፣ ንሕና ድማ መሊስና ንኣኻ ንበካ ኣሎና። ዘመኖም ኩሉ ከኽብሩኻ፣ ብፍሉይ ዕጥቂ ከተዕጥቖም እግዚኣብሔር ንዓኻ ንበካ። ወጎይታ፣ ሕጂ ድማ ተሪፉ ዘሎ ግዜና ኩሉ ብኣኻ ዝተመልአ ይኹን። ዕሽርናን መባእናን ናባኻ ከነምጽእ ከለና፣ ጎይታ ንኹሉ ህያባትና ከም ምዑዝ መስዋእቲ ክትቅበሎ ብስም ኢየሱስ ክርስቶስ ንጽሊ። ኩሉ ክብሪ ንዓኻ ይኹን። ጸሎትና ስለ ዝሰማዕካ ተመስገን። ብሽም የሱስ ኣሜን። ክብሪ ንኣምላኽ ይኹን። ኩልኹም ናብ ቤት እግዚኣብሔር እንቋዕ ብደሓን መጻእኩም። እግዚኣብሔር ረዲእኩም። ንኹላህና እግዚኣብሔር ረዲእና ኣብ ቤት እግዚኣብሔር ተረኺብና ኣለና። ስሙ ብሩኽ እዩ። እግዚኣብሔር ስሙ ይኽበር። ንርእስና ባዕልና ከነንብራ ከም ዘይንኽእል ቀደም ተገሊጹልና እዩ። ክብሪ እግዚኣብሔር ይኹን፣ ክብሪ ንእግዚኣብሔር ይኹን። እግዚኣብሔር እዩ ዘንብረና። ብኡ ኢና ዘለና፣ ብኡ ኢና ንነብር፣ ብኡ ኢና ንወሳወስ ዘለና፣ ሳሉ ኢና ዘለና። እንቋዕ እግዚኣብሔር ንሱ ኣምላኽና ኾነ፣ ክብሪ ኩሉ ተጠቕሊሉ ንዕኡ ይኹን። እግዚኣብሔር ይመስገን። ቅድሚ ናብ ካልእ ምሕላፈይ ኣጋይሽ ተለኹም፣ ነቶም ኣጋይሽ እንቋዕ ደሓን መጻእኩም ክብል ይደሊ። ገለ ገለ ሓደሽቲ ኣጋይሽ ገጽ ርኢ ኣለኹ። እንቋዕ ደሓን መጻእኩም። ምስ ናቲ ዘለኻ እግዚኣብሔር ይባርኽካ። እንቋዕ ደሓን መጻእካ። ክብሪ ንእግዚኣብሔር ይኹን። ኣምላኽ ይመስገን። በዚ ድማ እርኢ ኣለኹ ሓደ ጋሻ ምስ ሓብትና ዘሎ ኪዳነ ካብ ደንቨር። እንቋዕ ደሓን መጻእካ። እግዚኣብሔር ይባርኽካ። ክብሪ ንኣምላኽ ይኹን። ካልእ ንመጀመርያ ግዜ ዝመጸ ጋሻ እንተሎ፣ ነቶም ኣጋይሽ ከነቐድም ኢና ንደሊ። ክብሪ ንኣምላኽ ይኹን። ኩልኹም ከኣ መን ኣሎ? እስኪ ጌሹ ዝነበረ መን እዩ? ኩሎም ኣመልክቱ ኣለዉ። ለምለም ኣብ ጥቓኺ መን ኣሎ? ዊንታ፣ ቤቲ፣ ኦ፣ ኣጋይሽና፣ እሺ፣ እግዚኣብሔር ይመስገን። ዮሃና፣ ኩልኹም ቤተሰብ እንዳ ሃብቲ ማርያም፣ እንቋዕ ደሓን መጻእኩም፣ እግዚኣብሔር ይባርኽኩም። ብድሕሪ ቤቲ ዘላ እውን ዓባይ ሰበይቲ እርኢ ኣለኹ። እንቋዕ ደሓን መጻእኪ ናብ ቤት እግዚኣብሔር፣ እንቋዕ ደሓን መጻእኩም ኩልኻትኩም። ክብሪ ንኣምላኽ ይኹን። እግዚኣብሔር ብሩኽ እዩ። ክብሪ ንእግዚኣብሔር ይኹን። ንኹላህና ከምዚ ገይሩ ዝኣኻኸበና ኣምላኽ ስሙ ይባረኽ። እግዚኣብሔር ይመስገን። ቅድሚ ናብ ካልእ ምሕላፈይ ንሓድሕድና ነቲ ብጥቓና ዘሎ ሰላም ክንብል ኢና። ንኣኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ ኢልኩም ነቲ ኣብ ጥቓኹም ዘሎ ሰላም በልዎ ኢኹም። ናይ ብሓቅኹም ተሓጒስኩም ምዃንኩም ሓጎስኩም እናገለጽኩም፣ ሕጉስ ኢለ ኣለኹ። ኣነ ኸኣ ንዓኻትኩም ብምርኣየይ ሕጉስ ኢለ ኣለኹ። ኣዝየ ስለ ዝናፍቐኩም፣ እናጎየኹ እየ መጺአ፣ ኣብ መገሻ እየ ነይረ። ስለዚ ክርእየኩም ስለ ዝናፈቕኩን ስለ ዝበሃግኩን፣ ገጽ ዝፈትዎም ኣሕዋተይ ክርኢ ኣለኒ ኢለ እናጎየኹ መጺአ ማለት እዩ። ክብሪ ንኣምላኽ ይኹን። ብምርኣይኩም ኣዝየ ተሓጒሰ ኣለኹ። ኣብ ድሕሪት ከኣ ሓደ ጋሻ ኣለና፣ ሰላም ዘይበልናዮ። ድሕሪት፣ እንኳዕ ደሓን መጻእካ። You speak ትግርኛ or English? እግዚኣብሔር ይባርኽካ። ክብሪ ንእግዚኣብሔር፣ እንኳዕ ብደሓን መጻእካ። ክብሪ ንኣምላኽ። ኮፍ በል፣ እግዚኣብሔር ይባርኽካ። እሺ፣ እቲ ቋንቋ ዝኣመን ክገልጸሉ እዩ። ክብሪ ንእግዚኣብሔር ይኹን። ካልእ ዘለና መተንባህታታት ሓደ ክልተ ክብል እየ። ኣብ ጁን ዘለና፣ ጁን 1፣ ናይ ሰብ ሓዳር ኣገልግሎት ኣሎና። ሰብ ሓዳር ዝኾንኩም፣ ቀዳም መዓልቲ እዩ ዝውዕል ዘሎ። ኩልኻትኩም ክትርከቡ በቶም ኣገልግሎት ሓዳር ተዋሂቡና ኣሎ። መጺእና ናይዚ በረኸት እዚ ተኻፈልቲ ክንከውን ሓደራ ይብል። ሰነ 23 እውን ነቶም ምሩቓት ግራጁዌትስ፣ ንኹላቶም ብሓባር እንጽልየሎም ግዜ ክኸውን እዩ። ኣብ መደብኩም ሓዝዎ፣ እናጸለኹም ከኣ ቀንዩ። ካልእ እቲ መደባትና ኣገልግሎትና ካብ ሶኒ ክሳዕ ሰንበት ከምቲ ዘለዎ እዩ ዘሎ። ኣብቲ ዘሎ መደባት ተረኺብኩም ተኻፈልቲ በረኸት ክትኮኑ፣ ቃል እግዚኣብሔር ክትመሃሩ፣ ትሰምዑ፣ ሓደራ ክብለኩም ክላበወኩም እደሊ። እግዚኣብሔር ይባርኽኩም። ኣብዚ ዓመት እዚ 2024 ሞር ኤምፋሳይዝ ንገብሮ ዘለና፣ ኣትኩሮ ሂብናዮ ዘለና ብዛዕባ ደቅና እዩ ኢልና ኣለና። ሞር ኣብኣታቶም ኢንቨስት ክንገብር ኢና ሓሲብና። ስለዚ እንታይ ንገብር ከም ዘለና፣ እንታይ መደብ ከም ዘሎ፣ ሓብትና ሄለን ኩሉ ክትነግረና እያ። ብወለዲ ወገን እንጽበዮ፣ ብደቅና ወገን እንጽበዮ እንታይ ከም ዝኾነ፣ መዓስ መዓስ ከም ዘለና እቲ ኣገልግሎታት ክትነግረና እያ። ሄለን ንቕድሚት ክትመጺ ኢኺ እሞ እቲ ፕሮግራም ክትነግረና ኢኺ። ሳንደይ ስኩል ኣገልገልትና ኣዚና ከነኽብሮም ይግባኣና እዩ። ኩላህና እስኪ ንጣቕዓሎም ንኹሎም ኣብ ሳንደይ ስኩል ዘገልግሉ ኣሕዋትና ብሩኻት ኣሓትን ኣሕዋትን እግዚኣብሔር ይባርኮም። ሓንቲ ፓስተር ዝረሳዓሲ፣ ሃፒ ማዘርስ ደይ። ቴንክ ዩ። ብዙሕ ግዜ ኣይወስድን እየ። ኣነን ረዳእን ኢና ኣብዚኣ ተመዲብና ነርናስ፣ ኣጋጣሚ ላስት ዊክ ኣነ ይጠዓመህንን፣ ዲስ ዊክ ከኣ ረዳእ ይጠዓመቶን። ሕጂ በቃ በይነይ ኮይነ ቅልጥፍ ቅልጥፍ ኢለ እየ ክውዳእ። ኣብዚ ክድይብ ከለኹሲ ከምዚ ሞስትልስ ይቋየቑ ገለ እየ መስለኒ። ሓደ ሓደ ፔረንትስ መጺኦም፣ "ዋእ፣ እንታይ ደኣ ትሪርክያ እታ ዘረባ?" ገለ ይብሉኒ እዮም። ሎማዓንቲ ግን ምቁያቕ የላ፣ ገለ የላ። ጉድ ኒውስ እየ ሒዘልኩም መጽየ ዘለኹ ናይ ቆልዑትና። ኮንፈረንስ ክንገብረሎምሲ ንብዙሕ እዋን ኢና ጽዒርና ንርኢ ኔርና ቦታታት ገለ። ዲስ ይር ግን 2024 ሳመር ኮይናሃልና ኣላ ብኣምላኽ፣ ቦታ ረኺብና ንቆልዑትና ንወስደሎም። ሕጂ ብዛዕባ ኣያ እታ ዘረባ። ክልተ ግዜ እዩ ዘለና፣ ክልተ ዲፍረንት ታይምስ ኢና ጌርናዮ። ነቶም ንኣሽቱ ቆልዑት ዕድሚኦም 8 ክሳዕ 12 ዘለዉ፣ and then ነቶም 13 and up ዘለዉ ከኣኒ ኣብ ዝተፈለየ፣ ክልተ ኣብ ዝተፈለየ ቦታታት እዩ። ሕጂ ኣብ ቴሌፎንኩም ገለ ጸሓፍዎ ኢኹም ከይትርስዕዎ። 8 to 12 ኣብ ካምፕ ሻመና ዝበሃል፣ ከምዚ ውጽእ ኢልካ እዩ፣ 2 ሰዓትን ፈረቓን ገለ ካብዚ ድራይቭ ጌርካ፣ ካምፕ ሻመና እዩ ዝበሃል። ገሊኹም ፔረንትስ ትፈልጥዎ ኢኹም፣ ኣይ ቲንክ ቆልዑትኩም ሒዝኩም። ኣነ ቆልዑተይ ሒዘ ቅድሚ ሕጂ ከይደ ርእዮ ኣለኹ ነቲ ቦታ። ብጣዕሚ ጽቡቕ ናይ ክርስትያን ቦታ እዩ። ኩሉ ባዕሎም እዮም ዘዳልውልካ፣ እቲ ትምህርቲ፣ እቲ ኣምልኾ፣ ጸወታ ገለ ኸ ኣለዎ፣ ንኣሽቱ ስለ ዝኾኑ እቶም ቆልዑት ናይ ጸወታ ገለ ግዜ ኸ ኣለዎ። ኩሉ ባዕሎም ኦርጋናይዝ ገይሮም እዮም ደካይድዎ። ንሕና ምስኦም ንኸይድ፣ ምስ ፔረንትስ ድዩ፣ ሳንደይ ስኩል ቲቸርስ ድዩ ገለ ጥራሕ ክንህሉ እሞ ክንሪኦም ነቶም ቆልዑት እምበር ባዕሎም እዮም ኦርጋናይዝ ዝገብርዎ። ካምፕ ሻመና እዩ ዝበሃል፣ ዋላ ቸክ ክትገብርዎ ተደሊኹም ክትሓቱኒ ትኽእሉ ኢኹም። ኣብኡ እቶም ኪድስ 8 ቱ 12 ዘለዉ እዮም። ሕጂ ፍራይደይ ከድና ሳንደይ ኢና ንመጽእ። ሶ ሰለስተ መዓልቲ ማለት ኢና ኣብኡ ንገብር። ምግቢ፣ መደቀሲ ገለ ኩሉ ኣብኡ ኢንክሉድድ እዩ። ናትካ ብላንኬት ገለ ኢኻ ሒዝካ ትኸይድ እምበር ኩሉ ኣብኡ እዩ ዘሎ። ሕጂ እሳ ናይቶም ንኣሽቱ ቆልዑት እያ። ነቶም ዕብይ ዝበሉ ከዓ ካብ 13 ንላዕሊ ዘለዉ ከዓኒ ኣብ ዊስካንሰን እዩ እቲ ቦታ። ካብዚ ሲ ከምዚ 2 ሰዓት ገለ ድራይቭ ጌርካ እዩ ዝኽየድ። ኣማኑኤልን ተኽለን ከይዶም ነቲ ቦታ ሪኦሞ እዮም። ብጣዕሚ ጽቡቕ እዩ ተባሂሉ ፈትዮሞ፣ ንዕኡ ኸዓ ሪዘርቭ ጌርናዮ ኣለና። ነቶም ዓበይቲ ቆልዑት እቲ ቦታ እዮም ንዓና ደዳልውልና እምበር እቲ ትምህርቲ ባዕልና እዩ፣ ባዕልና፣ ፓስተር ዳዊት ዝበሃል ካብ ቤይ ኤርያ ተዓዲሙ ኣሎ። ብጣዕሚ ንፉዕ ኣገልጋሊ፣ እንድሕር ትፈልጥዎ ኮንኩም እንድዒ፣ ግን ብጣዕሚ ንፉዕ ኣገልጋሊ እዩ፣ ፓስተር ዳዊት እዩ ዝበሃል። እሱ እዩ መጺኡ ከገልግሎም ነቶም ደቅና ማለት እዩ። ትምህርቲ ኣሎ፣ ኣምልኾ ኣሎ፣ ፕላስ ኢንተርቴይንመንት ገለ ኸዓ ኣሎ ማለት እዩ። ሕጂ እዚኦም እቶም 13 ቲኔጀራት ዝኾኑ ኤንድ ኣፕ እዮም። ሕጂ እሳ ኣገስት እያ፣ ኣገስት 9፣ 10፣ 11፣ ፍራይደይ ክሳዕ ሳንደይ ማለት እዩ። እቲ ምግቢ ኢንክሉድድ እዩ፣ እቲ መደቀሲ ኣሎ፣ በቃ እሳቶም ጀስት ቱ ሾው ኣፕ እዩ። እዚኣ ብጣዕሚ ኣድላይት እያ። ክንደይ እያ ተጻዒራ ህላ ነዛ ቦታ ክትርከብ። ኣማኑኤል ሰብኣያ ንሰናይት ብጣዕሚ እዩ ጽዒሩሉ ነዚ ቦታታት ክረክብ። ቀሊል ኣይኮነን። ስኢልካ ከድካ ርኽብ ተብሎ ነገር ኣይኮነን። ክንደይ ቴሌፎን ብሓተቶ እዩ፣ ክንደይ መሰጃት፣ you know፣ ግዜ ወሲዱ እዩ ነዚ ቦታ ረኺብዎ። ሕጂ ahead of time ንነግረኩም ዘለና መታን ኣብ ካላንደርኩም ክትሕዝዎ ኢልና ኢና። ኣገስት 9፣ 10፣ 11 እዩ። ቫለንቲር ንደሊ ኢና፣ ድራይቭ ዝገብሩ ሰባት ማለት እዩ። ዊስካንሰን እዩ እቲ ቦታ፣ 2 ሰዓት እዩ። ሶ ድራይቭ ገሌኹም ክትገብሩ ትኽእሉ፣ ክትወስዱ፣ ንሕና ቫለንቲር ክንገብር ንኽእል ኢና እንድሕር ትብሉ ኮንኩም ሲ ሄልፐርስ ንደሊ ኢና። ዋላ ናይታ ንኣሽቱ ቆልዑት ከማን ድራይቨርስ ንደሊ ኢና። ባዕልኻ ኢኻ ትወስዶም፣ ባዕልኻ ኢኻ ከዓ ትመልሶም። ሕጂ ኣንለስ ነስመራ ክንከይድ ኢና ሽዑ እዋን እንተዘይኮይኑ ካሊእ ኤክስኪውዝ ኣይንወስድን ኢና። እዚ ሲ ጽዒርናሉ ኢና፣ ኖ፣ ተጻዒርዎ እዩ። So, "Oh, I'm not gonna go this time" ገለ መለ ከይትብሉ በጃኹም። ነቶም ቆልዑትኩም ኣድላይ እዩ፣ ብጣዕሚ እዩ ዘድሊ። ነቶም ቆልዑት ከማ ንነግሮም ኢና ኣብቲ ክላስሩምና፣ ብጣዕሚ እዮም ተሓጒሶም ዘለዉ። ሕጂ እንድሕር ዘይከዱ ሲ ናታትኩም ናይ ፔረንትስ ፎልቲ እምበር ናይቶም ቆልዑት ኣይኮነን። ዋግኡ ከዓኒ ዝበዝሐ ቸርችና እያ ክትከፍሎ። ንሕና ንሓደ ቆልዓ $75 እያ። It's not expensive። ካምፕ ክቡር እዩ። ድሕር ፈቲንኩም ኣለኹም ካምፕ ገለ ክትከዱ ሕሱር ነገር ኣይኮነን። ግን እቲ ዝበዝሐ ቸርች እያ ካቨር ክትገብሮ፣ ንሕና $75 per kid። እዚ ከዓ ከቢርና በዚሑ ገለ እንድሕር ትብሉ ኮንኩም ከዓ ዋላ ምፁ ናባና እሞ ገለ ክንርኢና ደቐመጥናዮ ተሎ ኣብቲ ናይ ሳንደይ ስኩል ክንፍትሽ ኢና። ግን ፕሊስ ኩሎም ቆልዑት ክመፁና ኢና ንደሊ። እቲ ቦታ ተኸፊልዎ እዩ ነቲ መዓልቲ። So whether we show up or not ክንከፍለሉ ኢና ነቲ ቦታና። So በጃኹም፣ በጃኹም፣ እቶም ቆልዑት ብጣዕሚ ኤክሳይትድ እዮም ኮይኖም ዘለዉ። ምናዳ እዞም ኣብ ክላሰይ ዘለዉ 12 ገለ ተሓጒሶም እዮም። በቃ ክንደይ መዓልቲ እዮም ዝሓቱ፣ "Can we go somewhere?" እዮም ድብሉኒ ነይሮም። ሕጂ እዚኣ ግን ኮይና ኣላ። So በጃኹም ኣብ ካላንደር ሓዝዋ። ናይቶም ንኣሽቱ ቆልዑት ጁላይ፣ let's see፣ ጁላይ 26፣ 27፣ 28 እያ። 26፣ 27፣ 28። ናይቶም ዓበይቲ ቆልዑት ከዓኒ ኣገስት 9፣ 10፣ 11 እያ። በቃ እዚኣ እያ ዘላታ ጉድ ኒውስና። ሎማዓንቲ በቃ ነዚኣ ክንነግረኩም ኢና ኢልና መፂና። ካሊእ ኣሎ ድዩ ፓስተር? That's it, right? Okay። በቃ ካብ ሕጂ ንኔው ከዓ ላይክ 3 ወርሒ እዩ ዘለዎ ነዚ ግዜ። ፓስተር ኤቭሪ ሳንደይ እዩ ከዘኻኽረና፣ ከይትርስዕዋ። ኤቭሪ ሳንደይ ክትዘኻኸሩ ኢኹም። ፕሊስ ኣብ ካላንደርኩም ሓዝዋ። Thank you። ክብሪ ንእግዚኣብሔር ይኹን። እዚ ክኸውን ብዙሕ ኢና ጽዒርና፣ ብዙሕ ኢና ጸሊና። ሕጂ ዝያዳ ኩሉ ኸኣ ናይ ወለዲ፣ ካብዛ ግዜ ዝሰማዕኩሙላ ኣትሒዝኩም፣ ኢንካውንተር ነቶም ደቅናስ ጎይታ ክግለጸሎም፣ ጎይታ ክረኽቡ፣ ክርስትያን ክኾኑ፣ ውሉድ ኣምላኽ ክኾኑ ክትጽልዩሎም ሓደራ ክብለኩም ይደሊ። ጸልዩ። ብዙሓት ሰባት ክምስክሩ መንእሰያት ሰሚዕና ንኸውን ኢና። ኣብ ካምፕ ንብዙሓት ቆልዑ፣ ንብዙሓት መንእሰያት ጎይታ ይግለጸሎም እዩ። እዚ ዓዲምናዮ ዘለና መምህር ጽዋዓ ዘለዎ፣ ፓስተር፣ ንኣምላኽ ምሉእ ርእሱ ሂቡ ዘገልግል፣ ኣብ ዝተፈላለየ ኣብ ዩትዩብ ኣብ ገለ ርኢኹሞ ትኾኑ ኢኹም፣ ፓስተር ዴቪድ። ንብዙሓት ቆልዑ ዝበጽሐ ኣገልጋሊ ኣምላኽ እዩ። ንዕኡ እውን ጸልዩሉ፣ እግዚኣብሔር ክጥቀመሉ። ንእዋኑ ዝኸውን ንዕኦም ዘድልዮም ቃል ከምጻሎም፣ ኣብ ውሽጦም ዝኣቱ ቃል። መንፈስ እግዚኣብሔር ከኣ ብህይወቶም ክንቀሳቐስ። ኣጸቢቑ ክርድኣና ኣለዎ። ሒዝናዮ ዘለና እምነት፣ ሒዝናዮ ዘለና ጉዕዞ መንግስተ ሰማይ ክንኣቱ ምስ እግዚኣብሔር ክንነብር ኢልና ሓሲብናዮ። ኣምላኽ ረዲኡና፣ ፈሊጥናዮ፣ ንጎይታ ኣሚንና ኣቲናዮ ዘለና ህይወት፣ ንሕና ኣቲና ደቅና ክተርፉ ይኽእሉ እዮም። ናይ ነፍሲ ወከፍ ውሳኔ ናይ ግልኻ እዩ። ብናይ ኣቦኻ እምነት፣ ብናይ ኣዴኻ እምነት ኣይትድሕንን ኢኻ። ነፍሲ ወከፍ ህፃን፣ ቆልዓ፣ ዓብዪ፣ ኩሉ በብርእሱ እዩ ኣሚኑ ንጎይታ ተቐቢሉ መንግስቲ ኣምላኽ ዝኣቱ። ስለዚ ካብቲ ኢንተርቴይንመንት ንላዕሊ፣ ካብቲ ተሓጒሶም ክመፁ ንላዕሊ፣ ካብቲ ምስ ኣሕዋቶም፣ ምስ ኣዕሩኽቶም ተራኺቦም ደስ ኢልዎም ክመፁ ንላዕሊ፣ ጎይታ ረኺቦም ክመፁ። እቲ ዝዓበየ ንሱ እዩ። የሱስ ክግለጸሎም። ንዓይ ኣብ ንእስነተይ ጎይታ ተገሊጹለይ። ወዲ 15 ዓመት ከለኹ እዩ ጎይታ ረኺብኒ። ስለዚ ክረኽቦም ይኽእል እዩ፣ ክግለጸሎም ይኽእል እዩ። ካብ ደቂ 8 ዓመት፣ ደቂ 9 ዓመት፣ ንኣሽቱ ደቂ 5 ዓመት ይምስክሩ እዮም፣ ጎይታ ዝተገለጸሎም፣ ጎይታ ዝተቐበሉ፣ ህይወቶም ተለወጠ። ስለዚ ደቅና ኸዓ ከምኡ ክኸውን ብዙሕ እናጸለናን እናሓሰብናን፣ ካብ ኣብ ዓበይቲ ንገብሮ ንላዕሊ ኣብቶም ቆልዑ ክንገብሮ ዝበለጸ፣ ኣብኣቶም እዩ እቲ ፖተንሻል ዘሎ። ንሳቶም ተካኣ ወለዶ እዮም። ንሕና መገድና ጸጺና ኢና። ኣበይ ኣለና፣ ናበይ ንኸይድ ኣለና፣ ብምንታይ ኣሚንና ንፈልጥ ኢና። ደቅና ግን ኣብኡ ኣይበጽሑን ኣለዉ። ኣብኡ ምእንቲ ክበጽሑ ግን ናይ ወለዲ መስዋእቲ የድሊ እዩ። ቀዳማይ ብብርክና፣ ብጸሎትና ለይትን መዓልትን ስለ ደቅና ንጸሊ። እግዚኣብሔር ተለዊጥዎም ክልወጡ እዮም። እግዚኣብሔር ተዘይለዊጥዎም ንሕና ክንልውጦም ኣይንኽእልን ኢና። ፈጺምና። ኣባና ሓይሊ የለን፣ ተኽእሎ የለን። ልቢ ሰብ ናይ ምቕያር ተኽእሎ ይብልናን። ሓጢኣት ናይ ምርሓቕ ተኽእሎ ይብልናን። ሓጢኣት ክጸልኡ ክንገብሮም ኣይንኽእልን ኢና። ኣብዛ ተበላሸወት ኮራፕትድ ዝኾነት ዓለም እዮም ከኣ መጺኦም ዘለዉ። ኣብዚ ኢና ኣምጺእናዮም ዘለና። ስለዚ ኣብዛ ተበላሸወት ጠዋይን ቄናንን ዝበዝሓ ዓለም ንኣምላኽ ዝፈርሁ፣ ንኣምላኽ ዘኽብሩ፣ እተቐደሱ ጻድቃን ኮይኖም ክርከቡ፣ ኣብታ ንወርሳ መንግስቲ መዋርስትና ኮይኖም ምሳና ክወርሱ ምእንቲ ዝከኣለና ኩሉ ምምዓድ ድዩ፣ ምጽላይ ድዩ፣ ኣብቲ ዝተዳለወ ኣገልግሎት ከዓ ሒዝናዮም እናጸለና፣ "ጎይታ ተራኸቦ ወደይ፣ ጎይታ ተራኸቦ፣ ተራኸባ ጓለይ፣ ሒዘያ መጽእ ኣለኹ፣ ጎይታ ርኸባ" እናበልና ሒዝናዮም ኣብቲ ጎይታ ዘለዎ፣ ኣብቲ ንጎይታ ዝኽበረሉ፣ ቃሉ ዝንገረሉ ነምጻዮም። እግዚኣብሔር ከዓ ስርሑ ክሰርሕ እዩ ማለት እዩ። እቲ ናይ ልብና ድላይ፣ እቲ ናይ ልብና ቅንኣት ይሪኦ እዩ። በረኸት ከዓ ነቶም ደቅና ክህቦም ይከኣሎ እዩ። ክብሪ ንእግዚኣብሔር ይኹን። ስለዚ፣ እዚ ሓብትና ሄለን ዝበለቶ ኣብ ልብና ነስተዋድዶ፣ እቲ ዕለት ንሓዞ። ልዕሊ ኩሉ ከዓ ከምቲ ኩሉ ግዜ ትጽልይዎ ብዙሓት ኣዴታት፣ ኣሕዋት ብዛዕባ ደቅና ከይዕረፉ ዝጽልዩ ጸለይቲ ሰባት ኣለውና ኣብ ማእከልና። ስሊኦም ንኣምላኽ ኣዝየ ዝባርኾ። ኩላትና ድማ ስለ ደቅና ንጸሊ። እግዚኣብሔር ናይ ወለዲ ጸሎት ይሰምዕ እዩ። ስለ ደቆም ዝጽልይዎ ጸሎት፣ ወለዲ ዝጽልይዎ ጸሎት እግዚኣብሔር ይሰምዖ እዩ። ሎም መዓልቲ፣ ፍልዩ ኣገልግሎት ኣሎና። ስነ ስርዓት ምውፋይ ህፃናት ኣለና። እንዳ ሓውና ዶክተር ዮናታን ሶፋኒት ኣብ ማእከልና ተረኺቦም ኣለዉ። ደቆም ሒዞም፣ ሰዲሮም እዮም መጺኦምና ዘለዉ ማለት እዩ። ክልተ ጌርና ሰዲድናዮም፣ ኣርባዕተ ኮይኖም መጺኦምና ኣለዉ። ክብሪ ንኣምላኽ ይኹን። እግዚኣብሔር ኣምላኽና ኣዚና ኢና ንባርኾ። እዚ ምውፋይ ህፃናት ንቓል ኣምላኽ ተኣዚዝካ ዝግበር ከም ዝኾነ ኩላትና ክንፈልጦ ይግባኣና። እዚ ስርዓት እዚ ክንፍጽም ከለና ኣብ መሰረት ቃል ኣምላኽ ደው ኢልና ኢና ንፍጽሞ። ኣብ መጽሓፍ ቅዱስ ክንርኢ ከለና ጎይታ ንህፃናት ኣምጽዎም ኢሉ፣ እግዚኣብሔር ንቆልዑ ንደቂ ኣምጽዎም ኢሉ። ኣብ ብሉይ ኪዳን ክነንብብ ከለና ሃና ንሳሙኤል ነቲ ብዙሕ ጸሎት ዝወለደቶ ናብ ኣምላኽ ከም ዘቕረበቶ ኢና ንርኢ። ዘገርም ነገር ኣብ ዝሓለፈ ኬድና ከለና ብዛዕባ እዚ ሓደ ይዛረብ ነይሩስ፣ "In the middle of decay" ይብል ነይሩ። "In the middle of decay, there is a revival, very tiny revival" ኢሉ። እዚ ኸዓ በቲ ኤሊ ዝነገሰሉ፣ ኤሊ ካህን ኮይኑ ዘገልግለሉ ዝነበረ the whole እስራኤል ብምሉእ ሲ ኣብ ዲኬይ ነይሩ፣ ስፒሪቹዋል ባንክራፕሲ፣ መንፈሳዊ ክስራን ዝነበረሉ፣ ቤት መቕደስ እተበላሸወሉ እዩ ነይሩ። ኣብ ማእከል እዚ ኩሉ ሃና ነይራ። ኣብ ማእከል እዚ ኩሉ ሳሙኤል መጺኡ። ኣብ ማእከል እቲ ዝመሽመሸስ እግዚኣብሔር ግን ሪቫይቭ ዝገብሮ ህይወት ዘለዎ ነገር ይገብር እዩ። ክብሪ ንኣምላኽ ይኹን። ስለዚ ሃና ንሳሙኤል ወዳ ንእግዚኣብሔር ኣምላኽ ከም ዝወፈየቶ፣ ማርያምን ዮሴፍን ንየሱስ ክርስቶስ ኣብ ቤት መቕደስ ንኣምላኽ ከም ዝወፈይዎ፣ ከምኡ ድማ ወለዲ ንውሉዶም ናብ ጎይታ ከምጽውዎምን ንኣምላኽ ክውፍይዎምን ይግባእ። ምውፋይ ህፃናት ዝያዳ ትርጉም ዝህልዎ ግና እቶም ወለዲ ንደቆም ብፍርሃት እግዚኣብሔርን ብመገዲ ጽድቅን ብሰናይ ኣኻይዳን ብሰናይ ተግባርን ኣብነት ክኾንዎም ከለዉ ጥራይ እዩ። ጎይታናን መድሓኒናን የሱስ ክርስቶስ ባዕሉ ብስጋ ኣብዛ ምድሪ እዚኣ ክመላለስ ከሎ ንህፃናት ሕደግዎም፣ ናባይ ይምጽኡ ኢሉ ኢዱ ኣንቢሩ ባሪኽዎም እዩ። እዚ ኸዓ ኣብ ማርቆስ ምዕራፍ 10 ካብ ጥቕሲ 13 ተጻሒፉልና ኣሎ። ንቆልዑ ድማ ክትንክዮም ናብኡ ኣምጽእዎም። እቶም ደቂ መዛሙርቲ ግና ነቶም ዘምጽእዎም ገንሕዎም። የሱስ እዚ ምስ ረኣየ ኣይፈተወሎምን እሞ፣ "ሕደግዎም፣ ቆልዑ ናባይ ይምጽኡ፣ መንግስቲ ኣምላኽ ነዞም ከምዚኦም ዝበሉ እያ እሞ ኣይትኸልክልዎም። ንመንግስቲ ኣምላኽ ከም ቆልዓ ኮይኑ ዘይተቐበላ ከቶ ከም ዘይኣትዋ ብሓቂ እብለኩም ኣለኹ" በሎም። ጥቕሲ 16 ሓቒፉ ኢዱ ኣንቢሩ ባረኾም ይብል። ነዚ መትከል ብምግባር ድማ ስርዓት ምውፋይ ህፃናት ይፍጸም። ስለዚ ስርዓት ምውፋይ ህፃናት ወለዲ ፈትዮም ንውሉዶም ንኣምላኽ ከም ዝህብዎን ከም ዝውፍይዎን ደኣ እምበር መተካእታ ጥምቀት ከም ዘይኮነ ኩሉ ክፈልጦ ዝግባእ ጉዳይ እዩ። እግዚኣብሔር ብቓሉ ኣብ ዘዳግም 6 ካብ ጥቕሲ 6 ጀሚሩ፣ "እዚ ኣነ ሎሚ ዝእዝዘካ ዘለኹ ቃላት ኣብ ልብኻ ይኹን፣ ንደቅኻ መሃሮም፣ ኣብ ቤት ኮፍ ምስ በልካን ኣብ መገዲ ክትከይድ ከለኻን ኣብ በጥ ምባልካን ኣብ ምትንሳእካን ብኡ ተዛረብ።" ምዝራብ ንደቅና ከይንሓምቕ፣ ምዝራብ ንደቅና እቲ ቃል እንተስ እሰምዕዎ ኮይኖም ይሰማዓና ወይ ኣይሰማዓና፣ ዝገርመኩም ይሰምዕዮም። ስቕ ኢልካ ተዛረቦም። ክትከይድ ከለኻ ተዛረቦም፣ ክትድቅስ ከለኻ ተዛረቦም፣ ኣብ መገዲ ተዛረቦም። ኩሉ ግዜ ብዘይ ምቁራጽ እቲ ቃል ህያው እዩ። ዝገብሮ ነገር ስለ ዘለዎ ብእዝኖም ከም ዝሰምዕዎ ግበር። ንገሮም፣ ደቅኻ መሃሮም። ኣብ ዘዳግም ወሲኹም ምዕራፍ 11፣ "እምበኣር እዚ ቃላተይ እዚ ኣብ ልብኹምን ኣብ ነፍስኹምን ኣንብርዎ።" እቶም ወለዲ ቅድም ኣንብርዎ። ንምልክት ከኣ በእዳውኩም እሰርዎ፣ ኣብ መንጎ ዒንትኹም ክታብ ይኹን። ኣብ ቤትካ ኮፍ ምስ በልካን ኣብ መገዲ ክትከይድ ከለኻን ኣብ በጥ ምባልካን ኣብ ምትንሳእካን ብኡ እናተዛረብኩም ንደቅኹም መሃርዎም። ኣብ ልዳት ቤትካ እውን ጸሓፎ ኢሉ ክስወረካ ከም ዘይክእል። በቃ ገዛኻ ኣፍ ደገ ክትኣቱ ከለኻ ክተረኣኻስ ኩሉ እቲ ቤትካ እቲ ከባቢኻ ቃል ኣምላኽ፣ ቃል ኣምላኽ፣ ቃል ኣምላኽ። ደቅኻ ቆሊሕ እተበሉ ብቲ መንደቕ ቃል ኣምላኽ፣ ኣብቲ ኣፍ ደገ ክወፁ ከለዉ ቃል ኣምላኽ፣ ኣቦኦም ክርእይዎ ከለዉ ካብ ኣፉ ዝወፅእ ቃል ኣምላኽ፣ ኣዲኦም ክቐርብዋ ከለዉ ካብ ኣፋ ዝወፅእ ቃል ኣምላኽ ክኸውን ከም ዘለዎ መእተዊ ንሰይጣን ዘይብሉ ጌርናስ ብኩሉ ጥበበኛታት ኮይኖም ክዓብዩ፣ ኣምላኽ ዝፈልጡ ኮይኖም ክዓብዩ ኩሉ ግዜ ከየባተኽና ከየቋረፅና ቃል እግዚኣብሔር ንደቅና ክንነግሮም ይግባእ። ብፍላይ እቶም ቆልዑ ደቀቕቲ ዘለውና፣ ንኣሽቱ ዘለውና፣ ገና ኣብ ትሕቴና ዘለዉ፣ ካብ ትሕቴና ከይወፁ ከለዉ፣ መዓልቲ ሓፂሩ ሓሊፉ ካብ ገዛ ክወፁ እዮም፣ ስቴፕ ክገብሩ እዮም። ስቴፕ ኣውት ከይገበሩ ከለዉ እታ ምሳና ዘለውዋ ግዜስ ዘይንጠዓሰላ ነገር ክንገብር፣ ኩሉ ግዜ እታ ዝግብኣና ክንገብር ሓደራ ክብለኩም ይደሊ። ቃል ኣምላኽ ኣብ ምሳሌ ምዕራፍ 22 ከኣ ከምዚ ኢሉና ኣሎ፣ ንቆልዓ እታ ክኸደላ ዝግብኦ መገዲ ኣላምዶ፣ ትሬን ሂም፣ ኣላምዶ፣ ኣላምዶ፣ ምስ ኣረገ ካብኣ ኣይከግልስን እዩ ይብለና። እዚ ቃል እዚ ሓቂ እዩ። ሰማይን ምድርን ካብ ዝሓልፍ፣ ቃል ኣምላኽ ካብ ዝሓልፍ ሰማይን ምድርን ክሓልፍ እዩ። እንተ ደኣ ኣላሚድካዮም ኣይክኸዱን እዮም ኢሉ ኣሎ ቃሉ። ክብር እዩ ኣምላኽ። እንተ ኣላሚድናዮም፣ እንተ ዘየላመድናዮም ግን ክንጠዓስ ንኽእል ኢና። ስለዚ ወለዲ ንውሉዶም ንኣምላኽ ክውፍዩ ከለዉ፣ ከምቲ ንውሉዶም ንርእሶም እውን ብዘይተረፍ ከየናሕሰዩ ንኣምላኽ ክወፍይዋ ይግባእ። ከምኡ እውን ከምቲ ቃል ኣምላኽ ኣብ ዘዳግም ዝብሎ ሓላፍነት ወሲዶም ብዘይምስልካይ፣ ብዘይ ተስፋ ምቑራጽ ነቲ ቃል ሓቂ ኣምላኽ ክነግርዎም ይግባእ። ከምዚ ዝዓይነቱ ምሃብን ምውፋይን ድማ ኣምላኽ ዝቕበሎ፣ ኣብ ውሉድ ከኣ ኣወንታዊ ጽልዋ ገይሩ ንምስጋና ዝኸውን በረኸት ዘምጽእ ምዃኑ ዘጠራጥር የብሉን። ክብሪ ንኣምላኽ ይኹን። ስለዚ ንደቅና ሕጂ ናብ ጎይታ ከነወፍዮም ኢና። ክብሪ ንኣምላኽ ይኹን። ደቆም ዶ ትነግስ? ደቅኹም ሽሞም እስኪ ንገሩና። ቦኽሪ መን እዩ? ዳንኤል and ጆኤል። ጆኤል። ዮኤልን ዳንኤልን መጺኦም ኣለዉ። ክብሪ ንኣምላኽ ይኹን። ኣብ መንግስቲ ኣምላኽ ዝኣትዉ ብሩኻት እዮም። ክብሪ ንእግዚኣብሔር ይኹን። ካብ ሕጂ ጀሚርና ንሕና ከኣ ክንባርኾም ኢና። ነዞም ወለዲ ኪዳን ክኣትዉ ክሓቶም እየ ሓደ ብሓደ እሞ ድሕሪኡ ሓፍ ኢልና ናብ እግዚኣብሔር ከነቕርቦም ኢና። እዞም ውሉድ ህያብ እግዚኣብሔር እዮም እሞ ንእግዚኣብሔር ዶ ልባዊ ምስጋና ተቕርቡ? ሎሚ ነዞም ውሉድ ነቲ ዝሃበኩም እግዚኣብሔር ዶ ትህብዎም? ሎሚ ወለዲ ከም ምዃንኩም መጠን ነዞም ውሉድ ብናይ ጎይታ ተግሳጽን ምኽርን ዶ ከተዕብይዎም ቃል ትኣትዉ? እንሆ እዞም ውሉድ ኣብ ቤት፣ ኣብ ቤት ትምህርቲ፣ ኣብ ቤተ ክርስቲያን እቲ ዝግባእ ክንክን ክረኽቡ ዶ ትከታተልዎም? ናይዚ ስርዓት እዚ ዕብየት ፈሊጥኩምን ተረዲእኩምን ከም ዘለኹም እሙንቶ እዩ። ንውላድኩም ዝግባእ ኣርኣያ መታን ክትኮኑ፣ እቲ ክርስትያናዊ ህይወት ብቕንዕና ክትነብሩን ክትመላለሱን ናይ ግድን እዩ። ግቡእኩም ክትፍጽሙ ዘኽእለኩም ጸጋን ጥበብን እግዚኣብሔር ይሃብኩም። ንውሉድኩም ብቓል ኣምላኽ መዓድዎም። ብዝቐልጠፈ እዋን ከኣ ነእጋሮም ናብ መገዲ ጽድቂ፣ ናብ መገዲ ምድሓን ምርሕወን። ኩሉ ሳዕ ከኣ ናብ ቤት እግዚኣብሔር ኣምጽእዎም። ነዚ ክትገብሩ ድልዋት ዶ ኢኹም? ክብሪ ንኣምላኽ። ስለዚ እግዚኣብሔር ይባረኽ። ኩላታ ማሕበር ካብ ዘለዋ ብእግራ ደው ክትብል እያ። ብእግርኩም ደው ክትብሉ ኣጸቢቕና ክንጽልየሎም፣ ብልብና ክንጽልየሎም ኢና። እግዚኣብሔር ክባርኾም። ክብሪ ንኣምላኽ ይኹን። ደሓን ሕቆፎ። ሃሌሉያ። ጆኤል ሰላማዊ እዩ ዝረአ። ሃሌሉያ። ኩላና ንጸሊ፣ ዳውና ዘርጊሕና ንባርኮም እስኪ። እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና። ውሉድ ውህበት እግዚኣብሔር እዩ ተባሂሉ ተጻሒፉ ከም ዘሎ፣ ነዚ ቤተሰብ እዚ እግዚኣብሔር እዞም ውሉድ እዚኦም ስለ ዝሃብካዮም በረኸትና እዮም እሞ፣ ኣምላኽ ነመስግነካ ስለ ዝሃብካና በረኸት ተባረኽ። ሕጂ ድማ ካብ ቤት እግዚኣብሔር ንባርኾም ኣሎና፣ ብሩኻት ይኹኑ። እግዚኣብሔር ምእታዎም ብሩኽ፣ ምውፅኦም ብሩኽ ይኹን። ካብ ኩሉ ክፉእ ሰውሮም ጎይታ። ብመንፈስን ብቁመትን ብጸጋን ኣብ ቅድሜኻ ይዕበዩ። እግዚኣብሔር ጎይታ ሰራዊት ኣብ ኣጸድካ ኣብ ቤትካ ይተኸሉ፣ ይፍረዩ፣ ይልምዑ፣ ናትካ ይኹኑ። እግዚኣብሔር ኣእምሮኦም ብመንፈስካ ይተሓሎ። ካብቲ ዓለም እትዘርኦ፣ ካብቲ ሰይጣን ዝዘርኦ፣ ምሳኻ ዝጻረር ዘበለ ኩሉ ፍልስፍና፣ ኩሉ ትምህርቲ ኣእምሮኦም ይተሓሎ። ንኣኻ ዝተቐደሱ ይኹኑ፣ ዘመኖም ኩሉ ንኽብርኻ ይኹን። እግዚኣብሔር ብረድኤትካ ርድኣዮም። እግዚኣብሔር ኣምላኽና ውግኦም ተዋግኣሎም። ጎይታ ይተኸሉ፣ ደው ይበሉ፣ ይተሃነጹ፣ ይዕበዩ፣ ይፍረዩ፣ ይሰስኑ ብስም ኢየሱስ ክርስቶስ። ወእግዚኣብሔር ንወለድኻ ኣብ ቅድሜኻ ነቕርቦም ኣሎና። ንምዕባዮም ዘኽእሎም ጥበብን ጸጋን ሃቦም። ወእግዚኣብሔር ጎይታ ሰራዊት ከምቲ ንስኻ ዝኣመምካዮ ገይሮም ከዕብይዎም፣ ከም ፍቓድካ ገይሮም ከዕብይዎም ብስም ኢየሱስ ክርስቶስ። ወእግዚኣብሔር ሰብ ብሓይሉ ኣይብርትዕን እዩ፣ ብፍልጠቶም ኣይኮነን፣ ብጉልበቶም ኣይኮነን፣ ብኽእለቶም ኣይኮነን። ንስኻ እንተ ዘይረዲእካዮምሲ እግዚኣብሔር ከቢድ እዩ እሞ ኣምላኽ ነዞም ህፃናት ምዕባይ ክኽእሉስ ንስኻ ብጸጋ ዕጥቆም፣ ሞጎስ ኣብ ቅድሚ ደቆም ሃቦም። እግዚኣብሔር ኣምላኽና ካብ ቤትካ ንባርኾም ኣለና፣ ብሩኻት ይኹኑ። ኩሉ ክብሪ ንስምካ፣ ጸሎትና ስለ ዝሰማዕካ ተመስገን። ብሽም የሱስ ኣሜን፣ ኣሜን። እግዚኣብሔር ይባረኽኩም። ብሩኻት ኩኑ። ተባረኹ፣ እግዚኣብሔር ይባረኽኩም። ሃፒ ማዘርስ ደይ ንኹልኸን ኣዴታት። ዓንተወይ ንድሕሪት ዓቑረያ፣ the best is for the last እዮም ዝብሉ ኣብ መወዳእታ ክንብላ ኢልና። ሄለን ቀዲማህና ኣብዛ መፅያ ሃፒ ማዘርስ ደይ ኢላ። ሃፒ ማዘርስ ደይ ኣዴታት፣ እንኳዕ ኣብዚ ብቅዓክን። እቲ ዝኸበረን ዝኸበደን ስራሕ ኣብ ዓለም ኣደ ምዃን እዩ። ስለዚ እግዚኣብሔር ኣደ ዝገበረክን ኣዴታት ዝገበርክንኦ ኩሉ ዝጻመኽንኦ ኣብ ደቅኽን ዝረኣኽንኦ ገና እውን ትርእይኦ ዘለኽን ዓስብኽን ዝርኢ ኣምላኽ እዩ። ክብሪ ንእግዚኣብሔር ይኹን። ከምቲ ነደ እተዋህበ ሓላፍነት፣ ከምቲ ነደ እተዋህበ ሕድሪ ንኻልእ ኣይተዋህበን። እቲ ስራሕ ከዓ ቀሊል ኣይኮነን። ህይወት ዘለዎ ሰብ ሓላፍነት ሂቡ ኣብ ኢድካ እዚ ንዓኻ ሓላፍነት ሂበካ ኣለኹ ክበሃል ከሎ ቀሊል ነገር ኣይኮነን። ህይወት ክቡር እዩ። ስለዚ ኣዴታት ብዝገበርክንኦ ኩሉ ጽቡቕ እግዚኣብሔር ይባርኽክን። ሲንግል ማዘርስ ተወፊኽን ናይ ኣቦን ናይ ኣደን ትገብራ ኩልኻትክን ተዓጢቕክን ደቅኽን ተዕብያ እግዚኣብሔር ይባርኽክን። ሃፒ ማዘርስ ደይ። እንደገና ሃፒ ማዘርስ ደይ። ሕጉስ ናይ ኣዴታት መዓልቲ ይግበረልክን። ክብሪ ንኣምላኽ ይኹን። ብሩኻት ይኹን። ናብ ቃል እግዚኣብሔር ክንከይድ ኢና። እቲ ተሪፉ ዘሎ ግዜና ኣምላኽ ጸጋ ከም ዝሃበና ንሎም መዓልቲ ዝኸውን ቃል ክንሰምዕ ኢና። ካብ ዘለናዮ ሓፍ ክንብል ኢና እሞ ሓፍ ኢልና መጽሓፍ ቅዱስና ሒዝና እግዚኣብሔር ክዛረበና ልብና ከፊትና ክንሰምዕ ኢና። መጽሓፍ ቅዱስና ከምቲ ኩሉ ግዜ ንገብሮ ሓደ ኣዋጅ ክንእውጅ ኢና። ቃል እግዚኣብሔር ቃል ኣምላኽ ከም ዝኾነ ኣጸቢቑ እቲ መጽሓፍ ቅዱስ ከንብቦ ክምርምሮ ከለኹ ከዓ እናብርሃለይ ዝኸይድ ዘሎ እዚ መጽሓፍ ቅዱስ ቃል ኣምላኽ ከም ዝኾነ እዩ። ሕጂ ኣብ መልእኽቲ ዮሃንስ ኣንብብ ነይረሲ፣ ንሕና ካብ ኣምላኽ ኢና፣ እቲ ካብ ኣምላኽ ዝኾነ ከዓ ይሰምዓና ኢሉ ተዛሪቡሲ፣ ዮሃንስ ካብ ኣምላኽ ኢና፣ ካብ ኣምላኽ ዝኾነ ይሰምዓና፣ ናይ ኣምላኽ እየ ዝዛረብ ኢሉ እዩ ተዛሪቡ ዘሎ። ስለዚ ዮሃንስ ተዛረቦ ካብ ኣምላኽ ተቐቢሉ ዝተዛረቦ ቃል ኣምላኽ ምዃኑስ ይረኣየኒ ነይሩ ማለት እዩ። ክብሪ ንኣምላኽ ይኹን። ስለዚ እዚ ሓቂ እዚ ኩላትና ብሓደ ልቢ ኮይንና ክንእውጆ ኢና። ኣምላኽ ይመስገን። ኩላና እዚ መጽሓፍ ቅዱስ እዚ ናተይ እዩ፣ እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ክብሪ ንኣምላኽ ይኹን። ደው ኢልና ከለና ካብ መልእኽቲ ያዕቆብ ምዕራፍ 5 ካብ ጥቕሲ 7 ስጋዕ 11 ዘሎ ኣንቢብና ሎሚ እግዚኣብሔር እንታይ ከም ዝምህረና ክንርኢ ኢና። መልእኽቲ ያዕቆብ ምዕራፍ 5 ካብ ጥቕሲ 7 ስጋዕ 11 ዘሎ። እምበኣርሲ ኣሕዋተየ፣ ክሳዕ ምጽኣት ጐይታ ተዓገሱ። እንሆ ሓረስታይ ነቲ ክቡር ፍረ ምድሪ ይጽበዮ፣ ኣኸዛን ማይ ጽብሖትን ክሳዕ ዝረክብ እውን ይዕገስ እዩ። ንስኻትኩም ከኣ ምጽኣት ጐይታ ቀሪቡ እዩ እሞ ተዓገሱ፣ ልብኹም እውን ኣጽንዑ። ኣሕዋተየ፣ ከይትፍረዱ ኣብ ንሓድሕድኩም ኤህ ኣይትበሉ። እንሆ እቲ ፈራዲ ኣብ ኣፍ ቤት ደው ኢሉ ኣሎ። ኣቱም ኣሕዋተየ፣ ነቶም ብስም እግዚኣብሔር እተዛረቡ ነቢያት ኣርኣያ ሓሳረ መከራን ትዕግስትን ግበርዎም። እንሆ ነቶም እተዓገሱ ብፁዓን እዮም ንብሎም ኣሎና። ብዛዕባ ትዕግስቲ ኢዮብ ሰሚዕኩም ኣለኹም። እግዚኣብሔር ከኣ ብዙሕ ለውሃት ዝመልአን ደንጋጽን እዩ እሞ፣ ነቲ እግዚኣብሔር ዝገበረሉ መወዳእታ ርኢኹም ኣለኹም ይብለና። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ኩሎም ደቅኺ ካብ እግዚኣብሔር ዝተማሃሩ ክኾኑ እዮም፣ ሰላም ደቅኺ ኸኣ ዓቢ ክኸውን እዩ ተባሂሉ ከም ተጻሕፈ፣ ሎሚ ንስኻ ክትምህረና ንጽሊ ኣሎና። ኩሉ ክብሪ ንስምካ ይኹን፣ ብስም የሱስ፣ ኣሜን። ኣብ ዘዘለናዮ ኮፍ ክንብል ኢና። እዚ ሒዝናዮ ዘለና ክፍሊ ጽሑፍ፣ እቲ ኣርእስቱ ብዛዕባ ትዕግስቲ፣ ብመከራ ምዕጋስ ዝብል ኣርእስቲ እዩ ዘለዎ። ከምቲ ኩሉ ግዜ ዝብሎ፣ መልእኽቲ ያዕቆብ ናይ ስነ መለኮት ወይ ናይ ስነ እምነት ወይ ዶክትሪናል ቲቺንግ ኣይኮነን ዝምህር። መልእኽቲ ያዕቆብ ተግባራዊ ትምህርቲ እዩ ዝምህር። እቲ ዶክትሪናል ትምህርቲ ንብሎ፣ ትምህርቲ እምነት ንብሎ፣ ከም ኣብ ሮሜ ዘሎ፣ ኣብ ገላትያ ዘሎ፣ ብዛዕባ ምድሓን፣ ብዛዕባ ካልእ ኩሉ፣ ብዛዕባ እግዚኣብሔር ዝዛረቦ ዘበለ እቲ ትምህርቲ እምነት ኣብ ካልእ ኢና ንረኽቦ። ኣብ ያዕቆብ ምስ መጻና ግና፣ ኣመንቲ ምስ ኮናስ ከመይ ኢልና ኢና ነቲ ኣመንቲ ኮይንና ነቲ ህይወትና ዝበቅዕ ናብራ ንነብር ዝነግረና ክፍሊ እዩ ማለት እዩ። ኣብዚ ዘንበብናዮ ሕጂ ምዕራፍ 5፣ ኣብተን ዝሓለፋ ሽዱሽተ ጥቕስታት ኣቐዲመን ኣብዚ ምዕራፍ እዚ ዘለዋ፣ ሃዋርያ ያዕቆብ ነቶም እኩያት ሃብታማት እቲ ኣብ ልዕሊ እቶም ድኻታት ጻድቃናት ዝገብርዎ በደል እናኣዘከረ፣ ነቲ ብሰሪ በደሎም ኣብ ልዕሊኦም ክግለጽ ኣንጠልጢሉ ዝነበረ ፍርዲ ኣምላኽ እዩ ዘዘክሮም። ብሰሪ ኣበሰኦም ዝበጽሖም መግደራ ድማ ከምዚ ገይሩ ገሊጽዎ ኣሎ፣ ካብ ጥቕሲ 1 ስጋዕ ጥቕሲ 6። ኣቱም ሃብታማት፣ እስኪ ሕጂኸ በቲ ዝመጸኩም ዘሎ መግደራ ዋይ ዋይ እናበልኩም ብኸዩ። ሃብትኹም መሽሚሹ፣ ክዳውንትኹም እውን ብልዒ በሊዕዎ፣ ወርቅኹምን ብሩርኩምን መሪቱ። እቲ ምምራቱ ኸኣ ክምስክረልኩም እዩ፣ ንስጋኹም እውን ከም ሓዊ ክበልዖ እዩ። ኣብዘን ዳሕሮት መዓልታት መዝገብ ኣኪብኩም ኣለኹም። እንሆ ውዕለት እቶም ግርሁኹም ዝዓጸዱ ዓየይቲ፣ ንስኻትኩም ከኣ ዝገደብኩምዎ የእዊ ኣሎ። ኣውያት እቶም ዓጻዶ እውን ኣብ እዝኒ እግዚኣብሔር ጸባኦት በጺሑ ኣሎ። ኣብ ምድሪ ሓንቂቕኩምን ጥዒሙኩምን፣ ከም ብመዓልቲ ማሕረዲ ልብኹም ኣስቢሕኩም፣ ፈሪድኩም፣ ነቲ ጻድቕ ቀቲልኩምዎ፣ ንሱ ኸኣ ኣይጻረረኩምን እዩ ኢሉ። እቲ ኣብቶም ግፍዒ ዝገብሩ ዝነበሩ ሃብታማት ኣመንቲ ኮይኖም፣ ኣመንቲ እዮም፣ ኣብ ቤት እግዚኣብሔር ዘለዉ እዮም። እቲ መልእኽቲ ክጸሓፍ ከሎ ንኣመንቲ እዩ ተጻሒፉ። ኣመንቲ ኮይኖም ግን እቲ ግብሮም ግብሪ እከይ እዩ ነይሩ። ነቶም መሳኪን ኣብ ጎኖም ዘለዉ ኣሕዋቶም ይምዝምዝዎም ነይሮም። ናይ ዝሰርሕዎ ውዕለት ኣይህብዎምን ነይሮም፣ ይግድብዎ ነይሮም። እግዚኣብሔር ግን ሕጂ ጸባኦት ኢሉ ጸዊዕዎ ኣሎ። ኣብ ሓድሽ ኪዳን እታ ጸባኦት ትብል ኣብዚኣ ጥራይ ኢና ንረኽባ። ጸባኦት ማለት ሰራዊት፣ ጎይታ ሰራዊት ማለት እዩ። ጎይታ ሰራዊት ክብል ከሎ ሕጂ ንውግእ ዝወጽእ እግዚኣብሔር፣ ንፍርዲ ዝወጽእ እግዚኣብሔር እናመልከተ እዩ። ንፍርዲ ይወጽእ ኣሎ እግዚኣብሔር እዩ ዝብሎም ዘሎ። እቲ ግብርኹም ኩሉ ርእይዎስ እግዚኣብሔር ይመጽእ ኣሎ፣ ፍርዲ ሒዙ ናባኻትኩም ይመጽእ ኣሎ። እቲ ዝወርዶም ፍርዲ ኸኣ ከቢድ ስለ ዝኾነ ይመጸኩም ኣሎ ፍርዲ እሞ መግደራ መጸኩም ኣሎ። ዋይ ዋይ ኢልኩም ብኸዩ፣ ሃብትኹም ክምሽምሽ እዩ ኢልዎም። ክዳውንትኹም ክምሽምሽ እዩ፣ ክበላሾ እዩ፣ ብልዒ ክበልዖ እዩ፣ ወርቅኹም ክምርት እዩ። ወርቂ ኣይምርትን፣ ይምርት እዩ፣ ከመርቶ እዩ ኢልዎም። ምምራቱ ኸኣ ክምስክር እዩ፣ ከርኢ እዩ። ንስጋኹም ከኣ ከም ሓዊ ክበልዖ እዩ እናበለ ፍርዲ ኣብ ልዕሊ እቶም ግፍዒ ዝገብሩ ሰባት ይዛረብ። ድሕሪኡ ቀጺሉ ኣብቲ ዘንበብናዮ ካብ ጥቕሲ 7 ጀሚሩ ገጹ ካብቶም ገፋዕቲ ሃብታማት ኣልዒሉ ናብቶም ተገፋዕቲ ድኻታት ጻድቃን ክመልስ ከሎ ኢና ንርኢ። ነቶም ዓመፅትን እምነት ዝኸሓዱን ብዓመፅ ዝሃብቶምን ሰባት ክገንሖም ድሕሪ ምጽናሕ፣ ሕጂ ድማ ነቶም እሙናትን ቁኑዓትን ዝግፍዑ ዝነበሩ ድኻታት ጻድቃን ከጸናንዖምን ከበራትዖምን ክምዕዶምን ከሎ ኢና ንርኢ። ነቶም ብመከራ ዝሓልፉ ዘለዉ ድኻታት ብምኽንያት እቲ መሪር መከርኦም፣ እቲ ቁኑዕን ጽቡቕን ኣረኣእዮኦም ኣብ ልዕሊ ገፋዕቶም፣ ኣብ ልዕሊ ኣምላኽ ድማ ከየግረምርሙን ክከሓሓሱ ኢሎም ሕነ ክፈድዩ ኢሎም ኣብ ጽልእን ምጉንፋጽን ኣቢሎም ከይከዱ እዩ ኣብዚ ያዕቆብ ዝምዕዶም ዘሎ። እቲ ቀንዲ መልእኽቲ ኣብዚ እንሪኦ እምበኣር ብመከራ ተዓገሱ፣ ብጸበባ ተዓገሱ፣ ተጸመሙ። ረዳኢ ኣምላኽ ኣሎ፣ ዝርኢ ኣምላኽ ኣሎ፣ ብጽድቂ ዝፈርድ ኣምላኽ ኣሎ። ሕጂ ትሓልፍዎ ጸበባ፣ እቲ ጸበባ ሕነ ክትፈድዩልኩም ኣብ ሓጢኣት ከይትኣትዉ ወይ ልብኹም ሓዚኑ ኣብ ኤህ ምባልን ምርጋምን ንእግዚኣብሔር ምምራርን ከይትኣትዉ ተጠንቀቑ፣ ተዓገሱ። ንቑሩብ ግዜ እዩ፣ ተዓገሱ። ምሳሌ ሂብዎም፣ ሓረስታይ ምስ ሓረሰ ማይ ክመጽእ፣ ዝናም ክመጽእ፣ ኣዝመራ ክረክብ ተዓጊሱ እዩ ዝጽበ እምበር ነቲ ዝዘርኦ መመሊሱ ከመይ ኮን ይኸውን ኣሎ እናበለ ትዕግስቲ ስኢኑ ንዝዘርኦ ኩዒቱ ዘውፅእ የለን። ይጽበ እዩ ተዓጊሱ። ናይ ኢዮብ ትዕግስቲ ኸዓ ርኢኹም ኣለኹም። እተዓገሶ ትዕግስቲ እግዚኣብሔር ከዓ ደንጋጽን ለውሃት እተመልአን ኣምላኽ ስለ ዝኾነ ኣብ መወዳእታ ንኢዮብ ተገሊጹሉ እዩ። ታሪኹ ቀይርዎ እዩ። ብምንታይ ትሓልፉ ከም ዘለኹም ኣነ ኣይፈልጥን። ብትሓልፍዎ ዘለኹም መከራን ፈተናን ግና እግዚኣብሔር ይርእየኩም ኣሎ። እግዚኣብሔር ዝብሎ ዘሎ ነቶም ብመከራ ዝሓልፉ ብመከራኹም ተዓገሱ፣ ተጸመሙ። ብርግጽ ድሕሪ ውድቀት ኣዳም መከራ ንወዲ ሰብ መናብርቱ ምዃኑ ካባና እተሰወረ ኣይኮነን። ሰብ ብህይወት ክሳዕ ዘሎ ወቕትታት መከራን ጸበባን ኣለዎ። እዚ ወቕትታት መከራ ድማ ንኹሉ ዓሌት ወዲ ኣዳም ብዘይ ኣፈላላይ ዝበጽሖ ጽንፈለኻዊ መከራ እዩ። እዚ ኣብ ዓለም ንወዲ ሰብ ዝበጽሖ መከራ ድማ መበገሲኡን መንቀሊኡን ሓጢኣት ኣዳም ከም ዝኾነ እዩ መጽሓፍ ቅዱስ ዝምህረና። ድሕሪ ውድቀት ኣዳም ምድሪ ብምልእታ ተረጊማ እያ። ኣብ ተረግመት ምድሪ ከኣ ኢና ንነብር ዘለና። ዘፍጥረት ምዕራፍ 3 ጥቕሲ 17 ምስ ከድና ኣዳም ምስ ወደቐ እግዚኣብሔር ዲክሌር ዝገበሮ፣ እግዚኣብሔር ተዛረቦ፣ ካብ ኣፉ ዝወፀ ዘይልወጥ ቃል ኣሎ። መርገም ከኣ እዩ። ከምዚ ኢልዎ፣ ንኣዳም ከኣ ቃል ሰበይትኻ ስለ ዝሰማዕካ እሞ ካብታ ካብኣ ኣይትብላዕ ኢለ ዝኣዘዝኩኻ ኦም ስለ ዝበላዕካ ምድሪ ብዛዕባኻ ርግምቲ ትኹን። ኩሉ ዘመን ህይወትካ እንጌራ ካብኣ ብጻዕሪ ክትበልዕ ኢኻ ኢሉ ርግምቲ ትኹን ኢሉ እግዚኣብሔር ዲክሌር ምስ ገበረ ምድሪ ምስ ተረግመት ከምኣ ኢላ ተረጊማ ኣላ። ኩሉ ኢኻ ተረጊሙ፣ ሰብ ተረጊሙ፣ መሬት ተረጊማ፣ the universe, the whole universe። ኣብቲ እግዚኣብሔር ኣሚሙ ዝፈጠሮ ደረጃ ኣይኮነን ሕጂ ዘሎ። ብምኽንያት ውድቀት ኩሉ ተዘናቢዑ፣ ኩሉ ተበላሽዩ እዩ ዘሎ። ስለዚ ናብ ዓለም ሰብ ክውለድ ከሎ ናብ መከራ እዩ ዝውለድ፣ ናብ መንግስተ ሰማይ ኣይኮነን። ኢዮብ ከምዚ ኢሉ ኣሎ ኣብ ኢዮብ 5 ጥቕሲ 7፣ ሰብ ንመከራ እዩ ዝውለድ ኢሉ ኢዮብ። ኢዮብ 7 ጥቕሲ 1 ኸዓ ንሰብሲ ኣብ ምድሪ ሰልፊ ዶ ኣይኮነን? መዓልታቱ ከም መዓልታት በዓል ውዕለት ዶ ኣይኮነን ይብል። ሰልፊ እዩ ኢሉ። ንወዲ ሰብ ኣብ ምድሪ ምንባር ሰልፊ እዩ። እቲ ሰልፊ እዩ ዝብል ካብቲ ናይ እብራይስጥ ቋንቋ ጾባህ ዝብል እዩ ተተርጊሙ። ትርጉሙ ድማ ውግእ እዩ። ውግእ፣ ሰልፊ ማለት ውግእ፣ ግንባር ውግእ። ሰብ ኣብ ዓለም ክመጽእ ከሎስ ናብ ግንባር ውግእ እዩ ዝኣቱ፣ ኣብ ሰልፊ እዩ ዝኣቱ፣ ኣብ መከራ እዩ ዝኣቱ። ክነብር ከሎ መዓልታቱ ኸዓ ከም በዓል ውዕለት እየን፣ ይቑጸራ እሞ ይሓልፋ። ኣብ ኢዮብ ምዕራፍ 14 ጥቕሲ 1 ኸዓ ሰብ ውሉድ ሰበይቲ ሓጺር ዕድመ ጽጉብ ሓሳር እዩ ኢሉ ይዛረብ። ሃዋርያ ጳውሎስ እውን ብወገኑ ነቶም ኣብ ሮም ዝነበሩ ኣመንቲ ዓለም ክሳዕ ዘላን ክሳዕ እቲ ምግላጽ ደቂ ኣምላኽ ዝኸውን ዘሎ ዘመን ኩሉ ፍጡር ብመከራን ስቓይን ከም ዝሓልፍ እናኣዘከሮም፣ ድሕሪ እቲ ምግላጽ ደቂ ኣምላኽ ግና ዘመን ክብሪ ከም ዝመጽእ ኣብኡ ነጊርዎም ኣሎ። ኣብ ሮሜ 8 ካብ ጥቕሲ 18 ሒዝና ከነንብቦ ከለና ከምዚ ይብል እቲ ቃል፣ ሃረርታ ፍጥረት ነቲ ምግላጽ ደቂ ኣምላኽ ይጽበዮ ኣሎ እሞ፣ ከምኡ ኸዓ ኣነ ንስቓይ እዚ ዘመን እዚ፣ እዚ ዘመን እዚ ኢልዎ ዘሎ ካብቲ ኣዳም ዝወደቐሉ ግዜ ክሳዕ ምግላጽ ወዲ ኣምላኽ የሱስ ክርስቶስ ዘሎ ዘመን ብምሉኡ እዚ ዘመን እዚ እንታይ ኢልዎ? ንስቓይ እዚ ዘመን እዚ፣ ምድሪ ካብታ ኣዳም ዝወደቐላ ክሳዕ እቲ ናይ መወዳእታ ግዜ እጃማ ትህብ፣ ገጽ ሰማይን ገጽ ምድርን ክሳዕ ዝሕደስ፣ እቲ ናይ 1000 ዓመት መንግስቲ ክሳዕ ዝመጽእ፣ እዛ ዓለም እዚኣ ናይ ስቓይ ዓለም ምዃና ይነግር። ነቲ ኣባና ክግለጽ ዝመጽእ ዘሎ ክብሪ ኸኣ እዚ ሕጂ ዘሎ ጸበባን መከራን ኣይመዓራረዩን እዩ። ከም ዘይመዓራረዮ ኸኣ እኣምን ኣለኹ ኢሉ ሃዋርያ ጳውሎስ። ኣብ ጥቕሲ 21 ምስ ከደ ኸኣ፣ እቲ ፍጥረት ንርእሱ ድማ ካብ ባርነት ጥፍኣት ናብ ሓርነት ክብሪ ደቂ ኣምላኽ ሓራ ክወጽእ እዩ። ብዘሎ እቲ ፍጥረት ክሳዕ ሕጂ ምሳና ኮይኑ ከም ዘስቆርቁር፣ ቅልውላው እውን ከም ዝሕዞ ንፈልጥ ኣለና። ኣብ ቅልውላው እዩ ዘሎ ፍጥረት። ፍጥረት ክብል ከሎ ዩኒቨርስ፣ including human beings። ኩሉ ፍጥረት ኣብ ቅልውላው እዩ ዘሎ። ቅልውላው ማለት እንታይ ምዃኑ ምናልባት ነቶም ደቂ ተባዕትዮ ኣይፍለጠና ይኸውን፣ ነተን ዝወለዳ ኣሓትና ግን መዓልቲ ቅልውላው ከመይ ከም ዝኾነት፣ ምፍጣረን ክሳዕ ዝጸልኣ እየን ዝኾና ክወልዳ ከለዋ። ንሞት ጥዒመናኣ ከም ዝወጻ እየን ዝኾና። ከምቲ ዝነገራና ፈቲነዮ ኣይፈልጥን እየ ኣነ። ሰከንድ ሃንድ ኤክስፒሪየንስ ማለት እዩ። ስለዚ ሕጂሲ እንታይ እዩ ዘሎ? ቅልውላው፣ ዘስቆርቁርን ቅልውላው ከም ዝሕዞን ቅልውላው ከም ዘለዎ ንፈልጥ ኢና። ምኽንያቱ እቲ ኦሪጂናል እግዚኣብሔር ናቱ ኣሚሙ መዲቡ ክፈጥሮ ከሎ ዝነበሮ ክብሪ ኣብኡ ኣይኮነን ዘሎ። ኣብኡ ክምለስ እናደለየ የስቆርቁር። ቀጺሉ ክነግረና ከሎ ንሱ ጥራይ ከኣ ኣይኮነን፣ ንሕና ብኹርነት መንፈስ ዘሎና እቶም ኣመንቲ እውን መሰል ውልድነትና ማለት ምድሓን ስጋና እናተጸበና ውሽጥና ከኣ ናህና እውን የስቆርቁር ኣሎ። ኣብዚ ኮራፕትድ ዝኾነ ስጋ ክሳዕ ዘለና፣ ኣብዚ ሓማሚ ስጋ፣ መዋቲ ስጋ፣ መሽማሺ ስጋ ስለ ዘለና ከኣ ምልዋጥ ስጋና እናተጸበና ንሕና ከኣ ነስቆርቁር ኣለና። ምስቁርቋር ዝብል ቃል ናይ ሓዘን ምልክት እዩ ዘለዎ። እዛ ዓለም እዚኣ ክሳዕ ዘላ ስቓይን መከራን ወዲ ሰብ ከም ዘየባትኽ እዩ ቃል ኣምላኽ ዝነግረና። ንኣማኒ ይኹን ንዘይኣማኒ፣ ኣብ ዓለም ዘሎ ኩሉ ወዲ ኣዳም ብዘይ ኣፈላላይ ዝበጽሖ ቅልውላው ከም ዘሎ ዛጊት ተገንዚብናዮ ኣሎና ኢለ ይሓስብ። ባዕሉ እውን ሃዋርያ ጴጥሮስ ክነግረና ከሎ ኣብ ቀዳማይ ጴጥሮስ 5ይ ምዕራፍ ካብ ጥቕሲ 9 ጀሚሩ ከምዚ ይብለና፣ እዚ ሓሳረ መከራ እዚ ነቶም ኣብ ዓለም ዘለዉ ኣሕዋትኩም ይበጽሖም ኣሎ ከም ዘሎ እናፈለጥኩም ብእምነት ጸኒዕኩም ተቃወምዎ። ከምቲ ንዓኹም ዝበጽሓኩም ኣብ ዓለም ዘለዉ ኢኳሊ ይበጽሖም ኣሎ። ብማዕረ። ሓደ ሓደ ግዜ ወንጌል ክንሰብኽ ከለና እቲ ወንጌል ኣየናይ ወንጌል ከም ዝኾነ የጠራጥረኒ እዩ። ንጎይታ ምስ ተቐበልካስ መከራ ከም እተወደአ ጌርና ኩሉ ንነግሮም እሞ፣ ምስ ኣመኑ መከራ ምስ ረኸቦም እንታይ ደኣ ኮይኑ ኢሎም ኮንፊውዝ ይኾኑ። እንታይ እዩ ዝኸውን ዘሎ? ስለዚ ኣብ ዓለም ክሳዕ ዘለና ሓዊ ናይ ዓለም ክጸልወና ግድን እዩ። ኣብዛ ዓለም ክንነብር ከለና፣ እዛ ዓለም እዚኣ ጳውሎስ ክዛረብ ከሎ ኣብዚ ወለዶ እዚ ቄናንን ጠዋይን ዝኾነ ወለዶ። እቲ ቅድሚ 2000 ዝነበረ ወለዶ ቄናንን ጠዋይን እዩ። ሰይጣን ዘመሓዳሪኡ ኣብ ዓለም ዘሎ ኩሉ ጠዋይን ቄናንን እዩ። ብሰሪ ውድቀት ኣዳም ይኸውን እዩ። ኣብ ልዕሊ እቲ ከም ኩሉ ዓለም ዝበጽሖም መከራ ድማ ነቶም ሰዓብቲ ክርስቶስን ውሉድ ኣምላኽን ዝኾኑ ቅዱሳን ሰባት ከኣ ካብቶም ዘይኣመንቲ ዘይተኣደነ መከራን ስደትን ከም ዝበጽሖም ቃል ኣምላኽ ይነግረና እዩ። ጎይታናን መድሓኒናን የሱስ ክርስቶስ ኣብቲ ድሮ ስቕለቱ ንደቂ መዛሙርቱ ነቶም ሰዓብቱ ዝኾኑ ጥራይ ካልእ ዝኽሰስሉ ገበን ዘይብሎም ከለዉ ዓለም ከም እትጸልኦም ብዓለም ከም ዝጽልኡን ኣብ ዓለም ጸበባን መከራን ከም ዝረኽቦም ጎይታናን መድሓኒናን ኣፍሊጡ ኣሎ። የሱስ ክርስቶስ ጎይታ ኣብ ሉቃስ 21 ከምዚ ኢሉ ኣሎ፣ ጥቕሲ 12፣ ቅድሚ ኩሉ ኸኣ ክሒዙኹምን ክሰጉኹምን እዮም። ስለ ስመይ ከኣ ናብ ቤት ጸሎትን ናብ ቤት ማእሰርትን ክወስድኹም እዮም። ናብ ነገስታትን ሽማምንትን ከብጽሑኹም እዮም። እዚ ምስክር ክኾነኩም እዩ። ኣነ ንኹሎም መኻራኽርትኹም ምቋሙን ምምጓቱን ዘይከኣሎም ኣፍን ጥበብን ክህበኩም እየ እሞ፣ ስለዚ ከመይ ከም እትምልሱ ቅድም ከይትሓልዩ ኣብ ልብኹም ኣንብርዎ። ወለድን ኣሕዋትን ኣዝማድን ኣዕሩኽትን ኣሕሊፎም ክህቡኹም፣ ካባኻትኩም እውን ንሓያሎ ክቐትሉ እዮም። ስለ ስመይ ከኣ ኩሉ ክጸልኣኩም እዩ። ግናኸ ካብ ርእስኹም ሓንቲ ጸጉሪ እኳ ኣይትጠፍእን እያ። ኣሜን። ንነፍስኹም ብትዕግስቲ ከተጥርይዋ ኢኹም ኢሉ ጎይታ የሱስ ኣቐዲሙ። ጸበባ ምስ ኩሉ ሰብ ዝበጽሖም ጸበባ ከም ዘሎስ ሓለፋኻ ካልእ ስለ እምነቶም ዝበጽሖም መከራ ከም ዘሎ እዩ። ኣብ ወንጌል ዮሃንስ ምዕራፍ 16 ኣብ ዓለም ጸበባ ኣለኩም ኢልዎም ነቶም ናቱ። ሃዋርያ ጳውሎስ ድማ ምስ ባርናባስ ኣብ ወረዳ ገላትያ ምስ ከደ ኣብቲ ቀዳማይ ሚስዮናዊ ጉዕዝኡ ነቶም ዝኣመኑን ዝደሓኑን ሓደሽቲ ኣመንቲ ክምዕዶም ከሎ ከምዚ ኢልዎም፣ ናብ መንግስቲ ኣምላኽ ብብዙሕ ጸበባ ክንኣቱ ይግብኣና እዩ እናበለ ኣብ እምነት ክጸንዑ ከም ዝመዓዶም ይነግረና ኣብ ግብረ ሃዋርያት ምዕራፍ 14። ደጊም ሃዋርያ ጳውሎስ ንጢሞቴዎስ ክጽሕፈሉ ከሎ ከምዚ ኢልዎ ኣሎ፣ ደጊም ብሓይሊ ኣምላኽ ምእንቲ ወንጌል ምሳይ መከራ ጽገብ እምበር ብምስክር ጎይታን ወይስ ብኣይ ብእሱር ኣይትሕፈር። ኣብ ጥቕሲ 13 ሳልሳይ ምዕራፍ ከኣ፣ ግናኸ እቶም ብክርስቶስ የሱስ ብፍርሃት እግዚኣብሔር ክነብሩ ዝደልዩ ኩሎም ክስጎጉ እዮም። እቶም ብክርስቶስ የሱስ ብፍርሃት እግዚኣብሔር ክነብሩ ዝደልዩ ኩሎም፣ ሓቂ ዝሕዙ፣ ንኣምላኽ ዝደልዩ፣ ኣብ ሓቂ ዝጸንዑ፣ ዘየመሳምሱ፣ ንሓቂ ኮምፕሮማይዝ ዘይገብሩ፣ ኣብ ሓቂ ደው ዝብሉ፣ ኣብዛ ሓሳዊት ዓለም ዝነብሩ፣ እቲ ገዛኢ እዛ ዓለም እዚኣ ዝኾነ ሰይጣን ኣብ ብሓሶት ስለ ዘሎ፣ እቲ ሓቂ ሒዞም፣ ኣምላኽ ሓቂ እዩ፣ የሱስ ክርስቶስ ሓቂ እዩ፣ ቃሉ ሓቂ እዩ፣ መንፈስ ቅዱስ ሓቂ እዩ፣ ኣብ ሃዋሁ ሓቂ እየ ዝነብር፣ ሓቂ እየ ዝዛረብ፣ ንሓቂ ኣብ ዋጋ ዕዳጋ ኣየእትዋን እየ፣ ሓቂ ሓቂ እያ ኢሎም ሓቂ ሒዞም ደው ዝብሉ ክስጎጉ እዮም። መከራ ክበጽሖም እዩ። እቶም ውሉድ ኣምላኽ ዝኾኑ ክስደዱ እዮም። ስለዚ ምሳይ ኮይንካ ጢሞቴዎስ ተዓጠቕ፣ መከራ ጽገብ፣ ግብሪ ወንጌላዊ ኸኣ ግበር፣ ተዓጠቕ። ሃዋርያ ጴጥሮስ እውን ብወገኑ ከምዚ ኢሉ ኣሎ፣ ኣቱም ፍቑራተይ፣ በቲ ንምፍታን ዝረኽበኩም ዘሎ ዋዒ ሓዊ ሓደ ሓድሽ ነገር ከም ዝበጽሓኩም ኮይንኩም ኣይትገረሙ። ብምግላጽ ግርምኡ ድማ ክትሕጎሱን ባህ ክትብሉን ኢኹም እሞ፣ ኣብቲ ስቓይ ክርስቶስ ሕቡራት ካብ እትኾኑስ ተሓጎሱ ደኣ ኢሉ ይምዕድ። ስለዚ ኣብ ልዕሊ እቲ ንኹሉ ሰብ ኣብዛ ዓለም እዚኣ ዘሎ ፍጡር ወዲ ኣዳም ዝበጽሖ ሽግርን መከራን ጸበባን፣ ነቶም ኣመንቲ ክርስቶስ ድማ ብምኽንያት እምነቶም ካብቶም ዘይኣመንቲ ተወሳኺ ጸበባን ሽግርን ስደትን ይበጽሖም ምዃኑ ግሁድ ዝኾነ ሓቂ እዩ። ጎይታናን መድሓኒናን የሱስ ክርስቶስ ነቶም ብጸበባ ተዓጊሶም እምነት ከየጥፍኡ ደው ዝብሉ ኣመንቲ ካብ ኣምላኽ ዓስቢ ከም ዝረኽቡ ከምዚ ክብል ኣፍሊጡ ኣሎ። ብጥቕሲ 10 ማቴዎስ ምዕራፍ 5 ኣብቲ ናይ ከረን ስብከት፣ ምእንቲ ጽድቂ ዝስደዱ መንግስተ ሰማያት ናቶም እያ እሞ ብፁዓን እዮም። እንተ ጸረፉኹምን እንተ ሰጎጉኹምን ምእንታይ ድማ ክፉእ ዘበለ ብሓሶት እንተ ተዛረቡልኩም ብፁዓን ኢኹም። ከምኡ ኸዓ ቅድሜኹም ንዝነበሩ ነቢያት ሰጒጎምዎም እዮም እሞ ኣብ ሰማይ ዓስብኹም ብዙሕ ስለ ዝኾነ ተሓጐሱ፣ ባህ እውን ይበልኩም ይብል ማቴዎስ 5ይ ምዕራፍ። ኣብ ወንጌል ዮሃንስ ምዕራፍ 15 እውን ከምኡ ኢሉ ኣሎ፣ ነቲ ባርያ ካብ ጎይትኡ ኣይዓብን እዩ ኢለ ዝነገርኩኹም ቃል ዘክርዎ። ንኣይ ሰጒጎምን እንተኾይኖም ንኣኻትኩም ክሰጉኹም እዮም። ቃለይ ሓልዮም እንተኾይኖም ከዓ ቃልኩም ክሕልው እዮም ኢሉ ይዛረብ። ጎይታና የሱስ ኣመንቲ ስለ ስሙ ከም ዝስደዱ፣ ሓሳረ መከራ ከም ዝበጽሖም ደጋጊሙ እዩ ኣጠንቂቑ። ከምቲ ዝበሎ ድማ ነቶም ብኹሉ ዘመን ህይወቶም ክስዕብዎ ዝወሰኑ ሰዓብቱ መሪርን ዘስደምምን መከራን ስደትን ስቓይን ሞትን በጺሕዎም እዩ። ሕጂ እውን ይበጽሖም ኣሎ። ሃዋርያ ያዕቆብ ሕጂ ብዝዘንበብናዮ ክፍሊ ኣብ ምዕራፍ 5 እቶም ቅዱሳን ኣብ ኢድቶም ዓመፅቲ ሃብታማት ከም ዝወደቑን ከም እተገፍዑን ሓሳረ መከራ ከም ዝጸገቡን ብዓመፅ ክሳዕ ሞት ከም እተመጠውን ነጊሩና ኣሎ። ንጻድቕ ፈሪድኩም ቀተልኩምዎ ኢልዎም። ዓመፅ ዝተመልአ ኣዝዩ ዘሰቅቕ ነገር እቶም ኣሕዋት ከም ዝበጽሖም ኣብኡ ብምረት ተላዓለ ከነንብቦ ከለና ኣብ ምዕራፍ 5 ካብ ጥቕሲ 7 ኤህ ኣይትበሉ ኢሎም። ኤህ ኣይትበሉ። ምስ ተጸቕጠ ሰብ መከራ ምስ በዝሖ ኣበይ ከም ዝኸይድ ስለ ዝፈለጠ እዩ። ወሲኹ ድማ እዞም ድኻታት ጻድቃን በቲ ዝበጽሖም ዝነበረ ዓመፅን መከራን ስቓይን ከየማርሩ ሕነ ክንፈዲ ኸይብሉ ንኹሉ ብትዕግስቲ ጸይሮም ከም ዝሓለፍዎ መስኪሩ ኣሎ። ነዚ መንፈስ ትዕግስቶምን ምጽማሞምን ምጽዋሮምን ዓቕሎምን ክሳዕ መወዳእታ ክሕዝዎ ብኹሉ ንክርስቶስ ክመስልዎ ኣርኣያ ትዕግስቲ ክርስቶስ ክኽተሉ እዩ ኣሕሚሙ ዝመዓዶም። ጎይታናን መድሓኒናን የሱስ ክርስቶስ በታ ኣሕሊፉ ንዓመፅቲ እተዋህበላ ግዜ ንኹሉ እቲ በቶም ዓመፅትን ጨካናትን ዝበጽሖ መከራን ስቓይን ብዓብዪ ትዕግስቲ እዩ ተቐቢልዎ። ከምኡ ድማ እቶም ሰዓብቱ ኣርኣያ ትዕግስቲ የሱስ ክርስቶስ ክስዕቡ እዩ ተላቢዎም። ሃዋርያ ጴጥሮስ ነዚ ከምዚ ገይሩ ኣቐሚጥዎ ኣሎ። ነዚ ኢኹም ተጸዋዕኩም እሞ ክርስቶስ ከዓ ምእንቲ ኣሰር ኣሰሩ ክትስዕቡ ኣርኣያ ሓዲጉልኩም መከራ ጸገበ። ንሱ ሓጢኣት ዘይገበረ፣ ተንኮል እውን ናብ ኣፉ ዘይተረኽበ፣ ምስ ጸረፍዎ መሊሱ ዘይጸረፈ፣ መከራ ምስ ኣጽገብዎ ኸዓ ነቲ ብቕንዕና ዝፈዲ ደኣ ነገሩ ኣሕሊፉ ሃበ እምበር ዘየፈራርሀ። ዘክርዎ። የሱስ ኣርኣያ ሓሳረ መከራ፣ ኣርኣያ ትዕግስቲ ግበርዎ ኢሉ ነቲ ዘይተኣደነ ትዕግስቲ ክርስቶስ ኣርኣያ ገይሮም ክሕዝዎ ብኹሉ ክዕገሱ ይምዒድዎም። ሃዋርያ ያዕቆብ ድማ ሕጂ እቶም ኣመንቲ ብምኽንያት እቲ ዘይፍትሓውን ከቢድን ዝኾነ ዝወርዶም መከራ ተሓሊሎም ተመሪሮምን ኣብ ክሕደትን ሓጢኣትን ከይኣትዉ ይምዒድዎም። ምኽንያቱ ዓቕሚ ትዕግስቲ ሰብ ውሱን እዩ። ዓቕሉ ምስ ተወደኦ ሰብ ዘይጽድቃዊ ነገር ክገብር ተኽእሎ ኣሎ። ሓደ ግዜ ሃዋርያ ጳውሎስ እቲ ሊቀ ካህናት ብዘይ ፍትሒ ብዘይ ሕጊ ክጸፍዕዎ ምስ ኣዘዘ ትዕግስቱ ተወዲእዎ ከምዚ ክብል መሊሱ፣ ኣንታ ልቑሉቕ ግድግዳ፣ ኣንታ ልቑሉቕ ግድግዳ። ተወዲእዎ። ብዘይ ፍትሒ ከከላብትዎ ምስ ጀመሩ፣ ብዘይ ፍትሒ ክጸፍዕዎ ምስ ጀመሩ፣ እዚ ኩሉ ትዕግስቱስ ኣብዛ ግዜ እዚኣ ግን ልቑሉቕ ግድግዳ ኢሉ። ተለቕለቐ መንደቕ ማለት ኣይኮነን። ልቑሉቕ ግድግዳ ብጭቃ ተሰርሐ ገዛ እዩ። ድፍእ ተበልካዮ ዝፈርስ። ልቑሉቕ ግድግዳ ኣምላኽ ክዘብጠካ እዩ። ንስኻ ከምቲ ሕጊ ጌርካ ክትፈርደኒ ተቐሚጥካ ኣለኻ። እሞ ኸ ሕጊ ኣፍሪስካ ክዘብጡኒ ትእዝዝ ኣለኻ። ክጣበቕ ጀሚሩ ምእንቲ ርእሱ። ድሓር ግን ምልስ ኢሉ፣ እቲ ነገር ከምኡ ከም ዘይኮነ ብልቡ ምስ ተመልሰ ተጣሒሱ፣ ኣሕዋተየ ንሽም ህዝብኻ ኣይትፅረፍ። ተፃሒፉ እዩ፣ ተፃሪፈ ተጋጊ። I'm so sorry። ኣይፈለጥኩን። ስለዚ ሓደ ሓደ ግዜ ሰባት ብርጭቅ ክብሎም ከሎ እቲ ፃዕሪ ምስ በዝሖም ክንዕገሶም የድልየና እዩ ማለት። እዚ ደኣ መዓስ ክርስትያን ከሎ፣ ፓስተር ከሎ፣ ከምዚ ከሎ፣ ሃዋርያ ከሎ፣ ነቢ ከሎ፣ መንፈሳዊ ከሎ፣ ከመይ ኢሉ ደኣ እዚኣ ኢሉ ምስ ጸበቦ ሰብ እዩ። ምስ ጸበቦ። ኣብዚ ክፍሊ እዚ ድማ ሃዋርያ ያዕቆብ እቶም ብመሪር መከራን ስደትን ዝሓልፉ ዝነበሩ ድኻታት ጉፉዓት ኣመንቲ ትዕግስቶም ተወዲእዎም ምስ ርእሶምን ምስቶም ዘሳድድዎምን ሓሊፎም እውን ምስ ኣምላኽ ከይበኣሱን ከይእብሱን ኣብ ኣበሳ ከይበጽሑን እዩ ዘጠንቅቖምን ዝምዕዶምን ዘሎ። ክምዕዶም ከሎ ድማ ከምዚ ኢልዎም፣ እምበኣርሲ ኣሕዋተየ ክሳዕ ምጽኣት ጎይታ ተዓገሱ። እንሆ ሓረስታይ ነቲ ክቡር ፍረ ምድሪ ይጽበዮ እዩ። ኣኸዛን ማይ ጽብሖትን ክሳዕ ዝረክብ እውን ይዕገስ እዩ። ንስኻትኩም ከኣ ምጽኣት ጎይታ ቀሪቡ እዩ እሞ ተዓገሱ፣ ልብኹም እውን ኣጽንዑ። ኣሕዋተየ ከይትፍረዱ ኣብ ንሓድሕድኩም እየ ኣይትበሉ። እንሆ እቲ ፈራዲ ኣብ ኣፍ ደገ ቤት ደው ኢሉ እዩ ዘሎ። ኣቱም ኣሕዋተይ ነቶም ብስም እግዚኣብሔር እተዛረቡ ነቢያት ኣርኣያ ሓሰራ መከራን ትዕግስትን ግበርዎ። እንሆ እቶም ተዓገሱ ብፁዓን እዮም ንብሎም ኣሎና። ብዛዕባ ትዕግስቲ እዮብ ሰሚዕኩም ኣለኹም። እግዚኣብሔር ከኣ ብዙሕ ለውሃት ዝመልአን ደንጋጽን እዩ እሞ ነቲ እግዚኣብሔር ዝገበረሉ መወዳእታ ርኢኹም ኣለኹም ኢሉ ካብ መከሮም ተላዕለ ከይሕለሉ ትዕግስቶም ከይድርብዩ እዩ ኣብዚ ዝምሕጸኖም ዘሎ። ሎሚ ትዕግስትኹም ሓዙ፣ ተዓገሱ። ትሓልፍዎ ዘለኹም መከራ መሪር ክኸውን ይኽእል እዩ፣ ጸቢብ ክኸውን ይኽእል እዩ፣ በዝን በትን ዝመጽእ ብዙሕ ነገር ክኸውን ይኽእል እዩ። ዝተፈላለየ ክመጽእ ይኽእል እዩ። ዓቕሊ ተጽብቡ፣ ኣጆኹም፣ ተዓገሱ። ኣሎ ጎይታ፣ ናይ ኢዮብ ኣምላኽ ኣሎ፣ ናይ ኣብርሃም ኣምላኽ ኣሎ። ተዓጊዞም ንዝጽበዩ እግዚኣብሔር ረዳኢ ኮይኑ ይመጾም እዩ። ቦታኹም ኣይትሕደጉ፣ ኣብ እምነትኩም ደው በሉ፣ ሓቂ ሓዙ፣ ዓቕልኹም ኣይተጽብቡ፣ ኣብ ዝኾነ ውሳኔ ኣይትወስኑ። እግዚኣብሔር ዓብዪ ኢልኩም ደው በሉ። እቲ ትዕግስቲ ዝብል ቃል ኣብ ቃል እግዚኣብሔር ክንሪኦ ከለና ንክልተ ዓይነት ፈተና ትዕግስቲ ዘመልክት እዩ። ኣብ መጽሓፍ ቅዱስ ተጻሒፉ ዘሎ እቲ ትግርኛና ከምቲ ብዙሕ ግዜ እንሪኦ ሕጽር ስለ ዝብል ንሓደ ዓይነት ሓደ ቃል ጥራይ እዩ ክህልወና ዝኽእል። ከምዚ ኣገልግሎት ዝብል ዝሓለፈ ግዜ ዝረኣናዮ ኣገልግሎት ንኩሉ ኣገልግሎት ኣብቲ ናይ ግሪክ ምስ ከድና ግን ኣገልግሎት ላተርጊያ፣ ኣገልግሎት ዲያኮንያ፣ ኣገልግሎት ይበሃል። ኣገልግሎት ንኣምላኽ፣ ኣገልግሎት ንሰብ፣ ኣገልግሎት ከምዚ እናተባህለ ዝተፈላለየ ቃል ትርጉም ዘለዎ ይህቡ እዮም። ስለዚ ክልተ ዓይነት ትዕግስቲ እዩ ኣብዚ ተዛሪቡ ዘሎ። ሓደ ነቲ ብኩነታት ዝፍጠር ሓባራዊ ዝኾነ ፈተና ዘድሊ ትዕግስቲ ክኸውን ከሎ፣ እቲ ካልኣይ ድማ ነቲ ብድርኺት ሰይጣንን ብኽፍኣትን ተንኮልን ደቂ ሰባት ዝመጽእ ፈተና ዘድሊ ትዕግስቲ። ክልተ ትዕግስቲ እዩ። ንኽልቲኡ ፈተና ክትዕገሰሉ እትኽእል እንኮ መንገዲ ድማ ብመገዲ ትዕግስቲ እዩ። መገዲ ንኹሉ እትጻወረሉን መገዲ ብሰባት ዝመጸካ እትጻወረሉን ሓደ እንኮ መገዲ ምጽማም፣ ምዕጋስ ዝብል ሓደ ቃል እዩ። እቲ ቃል ትዕግስቲ ዝብል ቃል ኣብቲ ናይ ግሪክ ክንከይድ ከለና እንታይ ይብል? ማክሮቶሚያ ዝብል ቃል ካብኡ ከም ተተርጎመ ኢና ንረኽቦ። እዚ ጽሙር ቃል እዩ። ክልተ ቃል ብሓደ ተጠርኒፉ ዘሎ እዩ። ማክሮ ዝብልን ቶሚያ ዝብልን ክልተ ቃል እዩ። ማክሮ ዝብል ክትርጎም ከሎ ነዊሕ ግዜ፣ ነዊሕ ግዜ፣ ወሰን ዘይብሉ ግዜ ዝብል ትርጉም ሓዚሉ ኣሎ። እቲ ቱምያ ዝብል ድማ ምኽኣል፣ ምጻር፣ ምጽማም ዝብል ትርጉም ይሕዝ ዘሎ። ክልቲኡ ብሓደ ምስ ተጸምረ ድማ ብቐጻሊ ምጽዋር፣ ብቐጻሊ ምዕጋስ፣ ብቐጻሊ ምጽማም፣ ብዘይ ተስፋ ምቑራጽ ምዕጋስ፣ ንሓጺር ግዜ ዘይኮነስ ንኹሉ ግዜ። ኣብቲ ናይ እንግሊዝኛ ሎንግ ተምፐርድ ኢሎሞ ኣለዉ። ንነዊሕ ግዜ ኣብ መንጎ ዘየቋርጽ ንነዊሕ ግዜ ምጽማም። እዚ ምጽማም እዚ ኸኣ ልክዕ ምስቲ ኩነታት ዘጋጥመካ ዝኾነ ይኹን ዝተተሓሓዘ ክኸውን ከሎ፣ እቲ ካልኣይ ምዕጋስ ተተርኪሙ ዘሎ ድማ ሁፖሞኖ ዝብል ቃል ከኣ እሱ እውን ምዕጋስ ዝበሃል እዩ። ፈተናን መከራን፣ ሕነ ክፈዲ ከይበልካ ካብ ሰባት ዝመጽእ፣ ካብ ሰባት ብኹነታት ዘይኮነስ ብኻልኦት ብሰባት ዝመጽእ ፈተናን መከራን ክትዕገሶ ዘኽእለካ ፍሉይ ትዕግስቲ ሂፖሞኖ ዝበሃል ቃል ከኣ ንዕኡ ሂቦሞ ኣለዉ። ካብ ክልቲኡ፣ እቲ ዝበርትዐ ትዕግስቲ ዘድልዮ ሰብ ክጸቕጠካ ከሎ እዩ። ሰብ ክገፍዓካ ከሎ እዩ። ሰብ ከዋርደክ ብኹነታት ምስ ኩሉ ሰብ ዝመጽእ ፈተና ንኹላና ብሓንሳእ ፈተና መጺእና ነይሩ። እዚ እንታይ እዩ ዝበሃል? እቲ ሕማም። እዋ፣ ሽሙ ኸማን ግደፍዎ ደሓን። ረሲዕና ኣለና። ንኹላህና እዩ መጺእና እሱ። ንኹሉ ኣብ ዓድና እንታይ እዮም ዝብሉ? ምስ ህዝብኻ መዓትሲ፣ ኣይኮነትን፣ ዳርጋ ገዓት፣ ዳርጋ ገዓት እያ ኢሎሞ። ንበይንኻ ዝመጸካ፣ ብሰብ ዝመጸካ ፈተና ግን ቀሊል ኣይኮነን። ንኣማኒ እዚ ክልቲኡ ዓይነት ትዕግስቲ እዩ ዘድልዮ። ካብቲ ብኹነታት ዝበጽሓካ መከራ ግና እቲ ብሰብ ዝበጽሓካ ግፍዕን መከራን ኣብ እንጽርጽሮትን ናብ ሕነ ምፍዳይን ናብ ምጉንፋጽን ክደፍኣካ ተኽእሎ ኣለዎ። ኣብዚ ምስትውዓል ይሓትት። ካብቲ ብኹነታት ተፈጢሩ ዝበጽሓካ መከራን ስቓይን እቲ ብደቂ ሰባት ዝበጽሓካ መከራን ውርደትን ሓሳርን ስቓይን ይብርትዕ። እቲ ብሰብ ዝበጽሓካ መከራ ነቲ ስምዒትካን ዘርስን፣ ስምዒትካ ዘርስን ናብ ሓርቖትን ምንጽርጻርን ናብ ሕነ ምፍዳይን ክደፍኣካ ተኽእሎ ዘለዎ እዩ። ስለዚ እዩ ኣብዚ ክፍሊ እዚ ሃዋርያ ያዕቆብ ነቶም ኣመንቲ በቲ ካብ ደቂ ሰባት ዝበጽሖም መከራ ተመሪሮም ከይብሉ፣ ኣብ ሓጢኣት ከኣ ከይወድቁ ክዕገሱ ኣምሪሩ ዝመዓዶም። ሃዋርያ ጴጥሮስ ክገልጾ ከሎ ከምዚ ኢሉ ኣቐሚጥዎ ኣሎ። ነዚ ኢኹም ተጸዋዕኩም እሞ ክርስቶስ ከኣ ምእንቲ ኣሰር ኣሰሩ ክትስዕቡ ኣርኣያ ሓዲግልኩም ምእንታኹም መከራ ጸገበ። ንሱ ሓጢኣት ዘይገበረ፣ ተንኮል ኣብ ኣፉ ዘይተረኽበ፣ ምስ ጸረፍዎ መሊሱ ዘይጸረፈ፣ መከራ ምስ ኣጽገብዎ ኸኣ ነቲ ብቕንዕና ዝፈርድ ደኣ ነገሩ ኣሕሊፉ ሃበ እምበር ዘየፈራርሀ ኢሉ ትዕግስቲ ክርስቶስ ምሳሌ ገይሩ ሂብዎም። ሽዱሽተ ነገር ክነግረኩም እየ፣ ብኡ ክንውድእ ኢና። ነዚ ናይ ክርስቶስ ትዕግስቲ እዚ ለቢሶም ደው ክብሉ ዘኽእሎም እንታይ ከም ዝኾነ ክዝርዝር ከሎ ሽዱሽተ ፕሪንስፕላት፣ ሽዱሽተ መትከላት ነጊሩ ኣሎ። ኣብዚ ክፍሊ እዚ ንዐን ጥቕስ ኣቢለ ንሽዱሽቲኤን ኣብ ዝመጽእ ግዜ ሓደ ብሓደ ክንርእየን ኢና። ክትዕገስ ዘኽእሉኻ ነገራት እዮም እዚኦም። ኣብኡ ጠቒስዎም ኣሎ። ቀዳማይ፣ ክትዕገስ ዘኽእሉኻ ኣብዚ ነጊሩ ከም ዘሎ ብምጽኣት ጎይታ የሱስ ክርስቶስ ተስፋ ምግባር እዩ። የሱስ ክምለስ ምዃኑ ናይ መወዳእታ ግዜ ከም ዘሎ ንዕኡ ምሓዝ። ኣብዚ ጥቕሲ 7ን 8ን ኣብኡ ኣንቢርዎ ኣሎ። ክሳዕ ምጽኣት ጎይታ ተዓገሱ። ምጽኣት ጎይታ ቀሪቡ እዩ እሞ ተዓገሱ፣ ልብኹም ኣጽንዑ ኢሉ ክልተ ግዜ ምጽኣት ጎይታ ጠቒሱ። ነዚ ሓደ ክንዕገስ ዝሕግዘና ቀዳማይ ምጽኣት ጎይታ ምዝካር እዩ። ካልኣይ ድማ ክንሕዞ ዝደሊ እግዚኣብሔር ጻድቕ ፈራዲ ምዃኑ ዘክሩ። እግዚኣብሔር ጻድቕ ኣይድንጉን እዩ፣ ኣይቅልጥፍን እዩ፣ ኣይህወኽን እዩ፣ ግን ጻድቕ ፈራዲ እዩ። ብግዚኡ ፍትሒ ዘውፅእ ኣምላኽ እዩ። ተዓጊስካ ምስ ተጸበኻዮስ ከምቲ ዝኾንካዮ ስቕ ኢልካ ክትከይድ ዘይፍትሓዊ ነገር ክገብር እግዚኣብሔር ኣብ ባህሪኡ ከምኡ ዘይፍትሓዊ ክኸውን ኣይክእልን እዩ። እግዚኣብሔር ፍትሓዊ እዩ። እግዚኣብሔር ጻድቕ እዩ። እተገፋዕካዮ ዘበለ ኩሉ መስፈር መእከቢ ኣለዎ። እቲ መስፈር መእከቢኡ ክሳዕ ዝመልእ ይጽበ እዩ። ፍትሒ ግን ክወፅእ እዩ። ፍትሒ ከም ፀሓይ፣ ከም ዝበርቕ ፀሓይ ክወፅእ እዩ። ፍትሒ ክመፀልካ እዩ። ስለዚ ተዓገስ፣ እግዚኣብሔር ጻድቕ ምዃኑ ርአ። ጥቕሲ 9፣ እንሆ እቲ ፈራዲ ኣብ ኣፍ ቤት ደው ኢሉ ኣሎ፣ ዘክርዎ፣ ፈራዲ ኣሎ ኢልዎም። እቲ ሳልሳይ ነጥቢ ኸዓ ዝነገሮም፣ ሳልሳይ ነጥቢ ሓዝዎ፣ ኣርኣያ እቶም ብመከርኦም እተዓገሱ ኣቦታት እምነት ክዝክሩ፣ ኣርኣያ ናቶም ክወስዱ፣ እንሆ ኢሉ፣ ነቶም ብስም እግዚኣብሔር እተዛረቡ ነቢያት ኣርኣያ ሓሳረ መከራን ትዕግስትን ግበርዎ። ኣብ ዕብራውያን ከነንብብ ከለና ስለ ክርስቶስ ኢሎም ዝተቐበልዎ ኣብኡ ከም ዝጸበቦም ሓሳረ መከራ ከም ዝጸገቡ ክዳናት ኣጎዛን፣ ኣጎዛ ኣባጊዕን ዲኖ ጣልን ተኸዲኖም ከም ዝዘሩ፣ ከም ዝጸበቦም፣ ከም ዝጸመዩ፣ ብመጋዝ ከም ተመገዙ፣ ዝኾነ ኩሉ ብዳርባ እምኒ ከም ተጨርፉ፣ ኣብ ኣፍ ኣናብስ ከም እተደርበዩ፣ ነዚ ኩሉ ስለ ኣምላኽ ኢሎም ሓቂ ኮምፕሮማይዝ ከይገበሩ ደው ኢሎም ብትዕግስቲ ከም ዝጸወርዎ ዘክሩ። ኣርኣያ ናቶም ሓዙ። ደድሕሪ ዳንኤል ክኸይድ እየ በሉ። ደድሕሪ ሲድራቅ፣ ሚሳቅ፣ ዓብዲነጎ ክኸይድ እየ በሉ። ደድሕሪ ኢሳይያስ፣ ኤርምያስ ክኸይድ እየ። ደድሕሪ ሃዋርያ ጳውሎስ ክኸይድ እየ። ከምቲ ክርስቶስ ዝኾኖ ደድሕሪ ክርስቶስ ክኸይድ እየ። ንኹሉ መከራ ክዕገሶ እየ። ፈራዲ እግዚኣብሔር ኣሎ። ዮሃንስ ኣብ ራእይ ክርኢ ከሎስ እቶም ዝተቐትሉ፣ ዓለም ዝቐተለቶም ሰማእታት ናይ ክርስቶስ ክጽልዩ ከለዉ ይርእይዎም። ኣንታ ጎይታ፣ ስለቲ ዝገበረትና ንዓለም ንኤዛቤልሲ መዓስ ኢኻ ሕነ ትፈድያ? ዎ እግዚኣብሔር፣ መዓስ ኢኻ ሕነ ትፈዲ? መዓስ ኢኻ ሕነ ትፈዲ? ኣብ ጥቓ መሰውኢ ኮይኖም ክጽልዩ ከለዉ ረኣዮም ዮሃንስ። እቲ ኣብ የማን ኣምላኽ ዝነበረ ወዲ ኣምላኽ የሱስ ክርስቶስ ክምልሰሉ ከሎ፣ ካልኦት ከማታቶም ዝስውኡ ኣለዉ፣ እቲ መስፈር ኣይመልአን እሞ ንሱ ክሳዕ ዝመልእ ተጸበ። ገና ዝሞቱን ዝቕተሉን ስለ ስመይ ኣለዉ። እቲ ጽዋእ ኣይመልአን። እታ ጽዋእ ምስ መልአት ግን ናብ ምድሪ ፍርዲ ኮይና ትመጽእ እያ ማለት እዩ። ሕነ ዝፈዲ ኣምላኽ እዩ። ሕነ ክንፈዲ ኢልና ከይንትስእ፣ ክንድቲ ዝገበረኒ ክገብሮ እየ ኢልና ከይንሓስብ፣ ክንድቲ ዝበለኒ ክብሎ እየ፣ ከምቲ ዘሕመመኒ ከሕምሞ ክገብር እየ ኢልና ከይንሓስብ። ኣብ ምሳሌ ኣሎ፣ መርገምሲ ከም ለኻኺቶ ኢሉ፣ ከም ዝነፍር ለኻኺቶ። ምስ ተረግመ ሰብሲ እቲ መርገም ከም ለኻኺቶ እናነፈረ እናነፈረ ኣብቲ ተረግመ ሰብ እዩ ዝዓርፍ ኢሉ። ደሓር ግን እንታይ ኢሉ? ጻድቕ ግና ነቲ መርገም ክመጽእ ከሎስ ንሱ ግና ገጽ እግዚኣብሔር ስለ ዝርእስ እቲ መርገም ነፊሩ ምስ ከደ ምስ ረኣዮ ሕነ ዝፈዲ ኣይኮነን፣ ዝዛረብ ኣይኮነን፣ ገጽ እግዚኣብሔር እዩ ዝርኢ። እቲ መርገም ዝነፍር ዘሎ ተመሊሱ ናብ ረጋማ ይመጽእ። ናብኡ ይመጽእ እሞ ኣብኡ ይበጽሕ እቲ ነገር። ንዝዕገሱ እግዚኣብሔር ደው ይብለሎም እዩ። ብጽድቂ ንዝመላለሱ እግዚኣብሔር ደው ይብለሎም እዩ። ነቶም ብቕንዕናን ብሓቅን ዝመላለሱ ሰባት እግዚኣብሔር ደው ይብለሎም እዩ። እንተ ደንጎየ እኳ ተጸበዮ። ደንጉዩ እንተመሰለካ ንዓኻ እዩ። እግዚኣብሔር ግን ብፍትሒ ኣይድንጉን እዩ። ፍትሒ ከውጽእ እዩ እግዚኣብሔር። ብመዓልቱ ክመጽእ እዩ እግዚኣብሔር። ነዞም ሰባት እዚኦም ያዕቆብ ተዓገሱ ኢልዎም። ከምቲ ዝገበርኹም ግበርዎም ኣይበሎም። ገልብጥዎም ኣይበሎምን። ኣብ ትሕቲኦም ኣይትስርሑ ኣይበሎምን። ገግቡእ ምላሾም ነቶም ዝገፍዑ ገፋዕቲ ኢኹም፣ እግዚኣብሔር ክፈርደኩም ይመጽእ ኣሎ ኢልዎም። ነቶም ዝግፍዑ ዘሎ ኸኣ ተዓገሱ ኢልዎም። እግዚኣብሔር ፈራዲ እዩ። ሪቮልት ክገብሩ ኣይኣዘዞምን። ተዓገሱ። እቲ ፈራዲ ኣብ ኣፍ ደገ እዩ ዘሎ። ኣብ ኣፍ ደገ ማለት ልክዕ ኣብ ኮርት እንድሕር ከድኩም እቲ ፈራዳይ ዝኣትወላ ደገ ኣላ። ኤቭሪባዲ ራይዝ ይበሃል። ክመጽእ ከሎ ኣብቲ ኣፍ ደገ ደው ኢሉ እዩ ዝጸንሕ። ልክዕ ክኸፈት ከሎ ኸኣ ይመጽእ። ልክዕ ከምኡ እዩ። እቲ ጸሓፋይ ክጽሕፍ ከሎ መጽሓፍ ቅዱስ ንዕኡ እናሓሰበ እዩ። ኣብ ኣፍ ደገ እዩ ዘሎ። ተቐሪቡ እዩ ዘሎ ክኣቱ፣ ፍርዲ ከሕልፍ። እግዚኣብሔር ክፈርድ ከሎ ኸኣ ፍርዲ ቁኑዕ እዩ፣ ጽድቂ እዩ። እቲ ራብዓይ ነቶም መከራ ዝሓለፉ ትዕግስቲ ኣሰሮም ሰዓቡ ኢሉ ነቶም ነቢያት። ኣብ ራብዓይ ከኣ ነቶም ብመከራ እተዓገሱ ካብ ጎይታ ዓስቢ ወይ ብጽእና ከም ዝረኽቡ ክፈልጡ፣ ዓስቢ ትዕግስቶም ከም ዘሎ። እንሆ ነቶም እተዓገሱ ብፁዓን እዮም ንብሎም ኣሎና ኢሉ ኣብ ጥቕሲ 11። ሓምሻይ፣ ዕላማ ኣምላኽ እንታይ ከም ዝኾነ ክፈልጡ ኣብ ጥቕሲ 11፣ እቲ እግዚኣብሔር ዝገበረሉ መወዳእታ ርኢኹም ኣለኹም። እግዚኣብሔር በቲ ፈተና ክትሓልፍ ደልይዎ እዩ። ናቱ ድላይ እዩ። You have to go through። እቲ ብእኡ ምሕላፍሲ ዝሰርሖ ነገር ኣባኻ ኣሎ። ህይወት የሱስ ኣባኻ ክህሉ እዩ። ጽድቂ ኣባኻ ክህሉ እዩ። ናይ እግዚኣብሔር ጸጋን በረኸትን ኣባኻ ክህሉ እዩ። ክትስራሕ እዩ፣ ክትልወጥ እዩ፣ ክትጸሪ እዩ። ብማያት ክትሓልፍ ኢኻ፣ ብውሕጅ ክትሓልፍ ኢኻ፣ ብሓዊ ክትሓልፍ ኢኻ እዩ ዝብል። ክትሓልፍ ኢኻ። እቲ ውሕጅ ግን ኣይወስደካን እዩ። እቲ ማይ ኣየጥሕለካን እዩ። እቲ ሓዊ ኣይክህምኾካን እዩ። እግዚኣብሔር ምሳኻ እዩ ዝኸውን። ስለዚ መከራ ትሓልፉ ዘለኹም ብመከራኹም ተዓገሱ። ሻድሻይ ከኣ ዝበሎም ባህሪ እግዚኣብሔር ዘክርዎ። ባህሪ እግዚኣብሔር፣ እቲ ኣትሪቢዩትስ ናይ ኣምላኽ ዘክርዎ። እንታይ ኢልዎም? ነቲ እግዚኣብሔር ዝገበረሉ መወዳእታ ርኢኹም ኣለኹም ኢሉ። እግዚኣብሔር ከኣ ብዙሕ ለውሃት ዝመልአን ደንጋጽን እዩ። እግዚኣብሔር ደንጋጺ እዩ፣ ጨካን ኣይኮነን። እግዚኣብሔር ለዋህ እዩ፣ ርሕሩሕ እዩ። ብትሓልፎ ዘለኻ ኩሉ ዝድንግጽ ኣምላኽ እዩ፣ ዝሪኦ እዩ። ከምቲ ንዓኻ ዝስምዓካ ዘሎ ዝስምዖ ኣምላኽ እዩ። ለዋህን ደንጋጽን እዩ። ንኢዮብ ደንጊጽሉ እዩ። ንዓኻ ኸኣ ክድንግጸልካ እሙንን ጻድቕን እዩ። ክብሪ ንእግዚኣብሔር ይኹን። ስለዚ ሽዱሽተ መትከላት እዚ ክሕዝዎ ነቶም ቅዱሳን ያዕቆብ ነጊርዎም። ክብሪ ንኣምላኽ ይኹን። ንሕና ኸኣ ንዓና ኣፕላይ ክንገብሮ ኣብ ህይወትና ብምንታይ ንሓልፍ ኣለና? ንእሽቶ ይኹን ዓቢ ንሓልፎ ዘለና መስቀል ንተዓገስ። እግዚኣብሔር ክመጽእ እዩ። ጻድቕ ፈራዲ ክመጽእ እዩ። ፍትሒ ከምጽእ ክመጽእ እዩ። ኩነታትካ ክቕይሮ ክመጽእ እዩ። ክረድኣካ እግዚኣብሔር ክመጽእ እዩ። ነገራት ክቕይሮ ክመጽእ እዩ። ናይ ዕረፍቲ ግዜ ክመጸልካ እዩ። ተዓገስ። ተዓገሱ። እምነት ኣይተጥፍኡ። ኣብ ኣምላኽ ኣይተጉረምርሙ። ኣጆኹም፣ ኣጆኹም፣ ኣጆና። እግዚኣብሔር ክረድኣና እዩ። ክብሪ ንኣምላኽ ይኹን። ካብ ዘለናዮ ሓፍ ኢልና ንእግዚኣብሔር ኣመስጊንና ኣገልግሎትና ክንውድእ ኢና። ንጸሊ ኩላህና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ምሳና ስለ ዘሎኻ ተመስገን። እግዚኣብሔር፣ ብቓልካ ጌርካ ተዛሪብካና ኣሎኻ። ኦ ጎይታ፣ ብኹሉ ንሓልፎ ዘለና ነገራት ንስኻ ትሪኦ ኣለኻ። ተዓጊስና ክንሓልፎ ኸኣ ጸጋ ሃበና እግዚኣብሔር። ብጸጋኻ እዩ። ብዘይ ጸጋኻ ኣይንኽእሎን ኢና እግዚኣብሔር። ዘኽእል ጸጋ ኣሎካ፣ ዝስከመና ጸጋ ኣለካ እሞ ጸጋኻ ኣፍስሰልና። ኦ እግዚኣብሔር ኣምላኽና፣ እቲ ናይ ጸልማት ግዜ ኣይደንጊ፣ ብርሃንካ ይምጽኣልና፣ ፍትሒ ይምጽኣልና እግዚኣብሔር፣ ብርሃን ይኹነልና። ንስኻ ምጻእ ተራእየልና፣ እንታ ጻድቕ ፈራዲ፣ ምጻእ ፍርድኻ እግዚኣብሔር ተዛረብ፣ ፈሪድካ ጽድቂ ግበር እግዚኣብሔር። እንሆ ሓሳረ መከራ ዝጸግቡ ዘለዉ ኣሕዋትናን ፈተውትናን ወእግዚኣብሔር ደቅናን ወኣምላኽ ናይ ፍትሒ ግዜ ክመጸሎም ንጽሊ ኣሎና። ናይ ራህዋ ግዜ ክመጸሎም ንጽሊ ኣሎና። ረዳኢ ንስኻ ኢኻ እግዚኣብሔር። ረድኤት ናትካ እዩ ጽቡቕ። ካባኻ ረድኤት ንደሊ ኣሎና። ኣብ ኣኽራን ኣይንጥምትን እግዚኣብሔር። ኣብ ካልኦት ክረድኡ ዝኽእሉ ኢልና እንጥምቶም፣ ኣብ ፍልጠትናን ጥበብናን እውን ኣይንእመንን። እግዚኣብሔር ኣባኻ ንእመን፣ ንስኻ ርዳእ። ንኢዮብ ዝዘከርካ ኣምላኽ ዘክረና። ኩሉ ክብሪ ንኣኻ ንበካ ኣሎና። ወእግዚኣብሔር ደሓን ኣሎና እንተበልና፣ ምናልባት ከተዳልወና ኢልካ ትዛረበና ኣለኻ እግዚኣብሔር። ክንዳሎ በቲ ዝመጽእ ሃጽፊ፣ በቲ ዝመጽእ ማዕበል፣ በቲ ዝመጽእ ንፋስ ነቀይ ነቀይ ከይንብል ደው ክንብል ንኣኻ ክንርኢ እግዚኣብሔር ትረድኣና ብስም ኢየሱስ ንጽሊ ኣሎና። ነዚ ቃል እዚ ኣብ ልብና ሕተሞ፣ ክንዝክሮ ብመንፈስ ቅዱስ ኣዘክረና። ብግዜ ማዕበል ክንዝክሮ፣ ብግዜ ፈተና ክንዝክሮ፣ ብግዜ ጸበባ ክንዝክሮ፣ ገና ዘይኮነ ገለ ዝኾነ ሓድሽ ዝኾነ ዘሰንብድ ነገር እውን እንተሰማዕና፣ ኣሎ እግዚኣብሔር ኣምላኽ ተዛሪቡኒ እዩ ኢልና ደው ክንብል እግዚኣብሔር፣ ኣፍና ንኽፉእ ከይንኸፍት እግዚኣብሔር ብኹሉ ነገር ክትሕልወና ኣምላኽ ንጽሊ ኣሎና። ጎይታ ኣብ ቅድሜኻ ንቐርብ ኣሎና፣ ርድኣና። ኩሉ ክብሪ ንስምካ ስለ ዝሃብካና ቃልካ ተመስገን። መዓልትና ኩሉ ብሩኽ ግበረልና። ዝዋጋኣና ጸላኢ ተዋጋኣዮ፣ ከውድቐና ንዝደሊ ንስኻ ኣውድቆ። ጎይታ ብመንፈስካ ምልኣና፣ ሓይልኻ ምልኣና እግዚኣብሔር። ሎሚ በረኸትካ እግዚኣብሔር ኣብ ልዕሌና ይፍሰስ፣ ዕልቕልቕ ኣብለና ብበረኸትካ እግዚኣብሔር። ጎይታ ሰራዊት ኣዒንትና ካብ ኩሉ ኣልዒልና ኣዒንትና ናባኻ ንገብር ኣሎና። ኣዒንትኻ ይዞራ ኣለዋ፣ ይሪኣና ኣለዋ እሞ ኣንታ ትርኢ ኣምላኽ ንደልየካ ኣሎና። ወእግዚኣብሔር ኣምላኽና ክብሪ ኩሉ ንኣኻ ንበካ፣ ክብሪ ኩሉ ንኣኻ ንበካ፣ ምስጋና ኩሉ ንኣኻ ንብለካ። ንስኻ በይንኻ ዕበ፣ ብዝኾነ ይኹን ብንሓልፎ ዘበለ በይንኻ ክበር። ንስኻ ተባረኽ እግዚኣብሔር፣ ንባርኸካ ኣሎና፣ ንቅዱስ ስምካ ንዕብዮ ኣለና። ተመስገን እግዚኣብሔር፣ ጸሎትና ስለ ዝሰማዕካ ተባረኽ ብስም ኢየሱስ፣ ኣሜን። ኩላና ኣእዳውና ኣልዒልና በረኸት ኣምላኽ ክንቅበል ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ይከተልኩም። ክፉት ናይ በረኸት ሰማይ እግዚኣብሔር ይሃብኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ። ምስ በረኸትኩም ኪዱ። እግዚኣብሔር ይባርኩም። ኣገልግሎትና ወዲእና ኢና። ብቅዱስ ምስዕዓም ንሓድሕድኩም ሰላም ተባሃሃሉ። ብሰላም ኪዱ።